ንህዝቡ ኣየውፅኦን እዩ። ስለዚ እስከ እግዚኣብሔር ይመስገን ኣብቲ ዝዛረብ ኣምላኽ እምበር ኣብቲ ቃሉ ዝልእኽ እግዚኣብሔር። ኣብኡ ተወኪልና እስከ እግዚኣብሔር እዩ። ሎሚ ምሸት እውን ነፍሲ ወከፍና ሓይሊ ዝሃበና፣ ጸጋ ዘብዝሓልና፣ ናብ ቤቱ እውን ዝመርሓና ንሱ እዩ። ስለዚ ክንምካሕ ተኾይንና ትምክሕትና ንሱ እዩ። ሓያል ብሓይሉ ኣይመካሕ፣ ጠቢብ ብጥበቡ ኣይመካሕ ኢሉ እግዚኣብሔር ባዕሉ። ዝምካሕሲ ኣነ ኣብ ምድሪ ፍርድን ጽድቅን ምሕረትን ከም ዝገብር ብምፍላጡ ደኣ ይመካሕ እዩ ዝብል። እስከ እግዚኣብሔር ሎሚ እውን ናህና ትምክሕቲ እግዚኣብሔር እዩ። ናብ ዝኣከበና እውን ንሱ እዩ። እጋርና እውን ገርመኩም ክርዳእና ዘለዎ እግርና ባዕሉ ክመጽእ ኣይክእልን እዩ እግዚኣብሔር እንተዘይረዲኡና። ስለዚ ከነ ኣምላኽ እስከ ከነመስግኖ ኢና፣ ስለ ዝረዳእና፣ ስለ ዝደገፈና፣ ስለ ዝኣከበና። ካብ መጽሓፍ ቅዱስ ሓንቲ ጥቕሲ ከንብብ እየ እሞ ጸሊና ናብቲ ትምህርቲ ክንከይድ ኢና። ጎይታ ይባረኽ። እታ መእሰሪት ቀንዲ ተድልየኒ ክፍሊ ከንብባ እሞ፣ ቀላጽሙ ኣብኡ ክቖሙ፣ ነታ መቕደስን ነቲ ዕርድን ከርክሱ፣ ነቲ ናይ ኩሉ መዓልቲ መስዋእቲ ከወግዱ፣ ነቲ ዝጥፍእ ፍንፉን ነገር ከኣ ከቑሙ እዮም። ነቶም ነታ ኪዳን ብረሲእነት ዝበደሉስ እናቀባጠረ ከስሕቶም እዩ። እቲ ንኣምላኹ ዝፈልጥ ህዝቢ ግና ክብርትዕን ክገብርን እዩ። እቶም ጠቢባን ህዝቢ ኸኣ ንብዙሓት ክምህሩ እዮም፣ ግናኸ ንቑሩብ ግዜ ብሰይፍን ብሃልሃልታን ብምርኮን ብብዝበዛን ክወድቁ እዮም። ነቶም ነታ ኪዳን ብረሲእነት ዝበደሉስ እናቀባጠረ ከስሕቶም እዩ። እቲ ንኣምላኹ ዝፈልጥ ህዝቢ ግና ክብርትዕን ክገብርን እዩ። ጎይታ፣ ስለዚ ምሸት ነመስግነካ ኣለና። ኣብ ማእከልና ስለ ዘለኻ እግዚኣብሔር፣ ስለ ዝኣከብካና፣ ካብ ርሑቕ ካብ ቀረባ እግዚኣብሔር፣ ኣእጋርና ሓሊኻ፣ ብገለ እኳ ከይንምካሕ እግዚኣብሔር፣ ብዛዕባ ርእስና፣ ብዛዕባ ድኽምና ኢና ንፈልጥ እግዚኣብሔር፣ ትብዓትና ግን ንስኻ ኢኻ። ጎይታ፣ ሃሌሉያ። እስከ እዛ ባትሪ ተቐይርኩምለይ ብሩኻት፣ ክንጽሊ ጽቡቕ ጌርና እሞ ሓቢርና ነኽብረካ ኣለና እግዚኣብሔር፣ ነዕብየካ ኣለና እግዚኣብሔር። ኣብ ማእከልና ካብ ዘለናዮ ሓፍ ኢልና፣ ተዘይደኺምኩም ካብ ዘለናዮ ሓፍ ኢልና እስከ ንእሽተይ ክንጽሊ ኢና። ተዘይደኺምኩም፣ ተደኺምኩም ደሓን፣ ተዘይደኺምኩም ካብ ዘለኹም ሓፍ ኢልኩም እስከ ንእሽተይ እስከ። እግዚኣብሔር ሰናይ እዩ። ኣምላኽና ብርቱዕ እዩ። ኣምላኽና ኣይሰዓርን እዩ። ኣእዳውና ሓፍ ክነብል ከለና እግዚኣብሔር ዘርኢ ኣምላኽ እዩ። እግዚኣብሔር ዝሰምዕ ኣምላኽ እዩ። ነመስግነካ ኣለና እግዚኣብሔር። ስለ ዝኣከብካና ተመስገን። ናይ ጸልማት ሓይልታት ኩሎም ስለ ዘውደቕካዮም ተመስገን። እግዚኣብሔር፣ ስጉምትና ስለ ዘጽናዕካዮ ተመስገን። ንስኻ እሙን ስለ ዝኾንካ ተመስገን። እግዚኣብሔር፣ ብኣኻ ተኣሚንና ተኣኪብና ኣለና። እምንቶና ንስኻ ኢኻ። ትውክልትና ንስኻ ኢኻ። ትምክሕትና ንስኻ ኢኻ። ወእግዚኣብሔር፣ ብዘይካኻ ገለ እኳ ኣለና እንብሎ ነገር የብልናን። ንስኻ ኢኻ ትምክሕትና፣ ንስኻ ኢኻ ትውክልትና። ወእግዚኣብሔር፣ ኣባኻ ንጽጋዕ ኣለና፣ ኣባኻ ንምርኮስ ኣለና። ጎይታ፣ ኣብ ቅድሜኻ ንመጽእ ኣለና ሎም ምሸት እግዚኣብሔር። ንስኻ ክትድግፈና፣ ንስኻ ከተበርትዓና፣ ንስኻ እግዚኣብሔር ከተተንስኣና ምእንቲ እግዚኣብሔር ካባኻ ክንሰምዕ፣ ሎሚ ምሸት ድኻምና ዘበለ ክትወስድ እግዚኣብሔር፣ ሓጢኣትና ዘበለ እግዚኣብሔር ከተንጽህ፣ እግዚኣብሔር ሕማምና ዘበለ ክትፍውስ፣ እግዚኣብሔር ሓዘንና ዘበለ ክትወስድ ኣብ ቅድሜኻ መጺና ኣለና። እግዚኣብሔር ናይ ህዝብኻ ጎደሎን ናይ ህዝብኻ ሕማምን ድናሰን እግዚኣብሔር ናይ ህዝብኻ እግዚኣብሔር ኣብ ህዝብኻ ኮይኑ እግዚኣብሔር ንህዝብኻ ንድሕሪት ዝመልስ ኩሉ ካባኻ ዘይኮነ ሎሚ ምሸት ከተልዕሎ እግዚኣብሔር፣ ሓዘን ኮነ እግዚኣብሔር፣ ሕማም ኮነ እግዚኣብሔር፣ ቃንዛ ኮነ ብኢየሱስ ክርስቶስ ስም ቃልካ ክትልእኸልና። ሎሚ ምሸት ብኣምልኾ ከም ተራኸብካና እሞ እግዚኣብሔር ከም ዝሓለፍካና ሕጂ እውን ብቃልካ ክትዛረበናን ክትሓልፈናን የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ተስፋና ንስኻ ኢኻ። እግዚኣብሔር ብቕዓትና ንስኻ ኢኻ። ክእለትና ንስኻ ኢኻ። ትውክልትና ንስኻ ኢኻ። ምርኩስና ንስኻ ኢኻ። ፍልጠትና ንስኻ ኢኻ። ቃልና ንስኻ ኢኻ። ዘረባና ንስኻ ኢኻ። ትብዓትና ንስኻ ኢኻ። ኩሉን ብኩሉ ንስኻ ኢኻ። ኩሉ ካባኻን ንኣኻን ብኣኻን እዩ። ክብሪ ዝግባኣካ በይንኻ ኢኻ። በቲ ተፍቅሮ ወድኻ የሱስ ክርስቶስ ስም ንጽሊ። ኣሜን። ጎይታ ክብሪ ንሃቦ እስኪ። ጎይታ ይባረኽ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። እንኳዕ ደሓን መጻኹም። ሎማዓንቲ እንመሃሮ ክፍሊ እቲ ንኣምላኹ ዝፈልጥ ህዝቢ ክብርትዕን ክገብርን እዩ ዝብል እዩ። ብግልና ኮነ ከም ማሕበር ንኣምላኽ ናይ ምፍላጥ ወሳንነት ከመይ ምዃኑ፣ ንኣምላኽ ከመይ ከም ዝፈለጥናዮ ዘዕቅን ጎይታ ከም ዝረድኣና ክንመሃር ኢና። እዚ ዝጀመርክዎ ጥቕሲ፣ ዝወሰድክዎ ጥቕሲ ካብ ዳንኤል ምዕራፍ 11 እዩ። ካብ ቁጽሪ 31 ጀሚረ ኣንቢበዮ ኣነ ክሳብ 34 ገጸይ፣ 32፣ 3 ገጸይ ኣንቢበዮ ኣለኹ። ሕጂ እዚ ክፍሊ እዚ ምናልባት መእተዊ ክኾነና ምእንቲ ንእሽተይ ብዛዕባኡ ክዛረብ እሞ ደሓር ናብቲ ቀንዲ ሓሳብና ክንከይድ። እዚ ክፍሊ እዚ ብዛዕባ ኣብ መጨረሻ ዘመን ክኸውን ዘለዎ እቲ ዝመጽእ ወዲ ዓመጻ ወይ ከዓ ጸረ ክርስቶስ ኢልና እንፈልጦ እሞ ብቓሉ እናቀባጠረ ኣብ መጨረሻ ንቁሩብ እዋን ልክዕ ጻዕዳ ፈረስ ገይሩ ዝመጽእ፣ ነገር ግን እቲ ሓቀኛ ጎይታ ዘይኮነስ ምንም ሓሳዊ ምዃኑ ወይ ድማ ዘይሓቀኛ ካብ ሰይጣን ተልእኾ ሒዙ ነዛ ዓለም ብምሉኣ ዝስሕታ ሓደ ሰብኣይ ዓመጻ እብለና መጽሓፍ ቅዱስ። ጎይታ ከዓ ብዛዕባኡ ክዛረብ ከሎ እንታይ ኢሉ? ኣነ ብስም ኣቦይ መጺኤኩም ኣይተቐበልኩምንን፣ ሓደ ካልእ ግን ብስም ርእሱ ክመጽእ እዩ፣ ንዑ ክትቅበልዎ ኢኹም ኢልዎም። ሕጂ ብስም ርእሱ ዝመጽእ ሓደ ሰብኣይ ኣሎ። እዚ ሰብኣይ እዚ ቅድሚ ምምጽኡ ገና መጽሓፍ ቅዱስና ዳንኤል ብዛዕባኡ ይንበ ኣሎ። ኣብ ራእይ ዮሃንስ ተኸይድና እውን ምዕራፍ 13 ብዛዕባኡ ጽቡቕ ገይሩ ይዛረበና እዩ። ለንቅነ ምናልባት እንድሕር ደኣ ዜናታት ክትንብቡ ቀኒኹም፣ ሰሚዕኹም ቀንኩም፣ ዘፍርህ ዜና ሰሚዕኹም ክትኮኑ ትኽእሉ ኢኹም። ዘፍርህ ዓይነት ዓለም ብምሉኣ ትባጻበጽ ኣላ ከም ንሪኣ፣ እንታይ ከም ትኸውን እኳ ኣይንፈልጣን። ብፍላይ ግን ካብ ኣይሁዳውያን ዝመጽእ ዘሎ ብዙሕ ናይ ኣይሁድ መምሃራን ክዛረቡ ሰሚዕኹም እንተኾይንኩም፣ ኣነ ሰሚዐ ኣለኹ ብዙሓት። እንታይ እዮም ዝዛረቡ ቀኒዮም ዘለውን? ዝመጽእ ዘሎ ሰሙን ዓለም ምናልባት ክትውዳእ ትኽእል እያ። ሰሚዕኹም ዶ ትኾኑ? ኣይሰማዕኹምን? ምኽንያቱ ናይ ደም ወርሒ ዝብልዎ ኣሎ። እግዚኣብሔር ኣብ ሸሸውዓተ ዓመት ዝገብሮ ለውጢ ኣሎ። እና እዚኣ ሻብዒቲ ዓመት እያ። ኣብዛ ወርሒ እዚኣ ገለ ነገር ኣሎ። እዛ ዓመት እዚኣስ ገለ ነገር ኣሎ። ምናልባት ዓለም ክትውዳእ ትኽእል እያ። ምናልባት ብዙሓት ብዙሕ ብዙሕ ይዛረቡ ኣለዉ። ኩሉ ሻዕ ምስ ተዛረቡ እዮም። ብዘየገድስ ንሕና ሻብዒቲ ዓመት ስለ ዝኾነት ዘይኮነት ጎይታ ከም ሰራቒ ከም ዝመጽእ ንፈልጥ ኢና ማለት እዩ። ምናልባት እቲ ዝብልዎ ዘለዉ ንሳቶም ብምሉኡ ከመይ ምዃኑ ኣይንፈልጦን። ጎይታ ግን ንሕና በቲ ንሳቶም ዝብልዎ ዘይኮነስ ጎይታ ከም ሰራቒ ከም ዝመጽእ ፈሊጥና ክንዳሎ ይግብኣና። እምበኣር እዚ ሰብኣይ እዚ፣ እዚ ሰብኣይ ዓመጻ እዚ ቅድሚ ምምጽኡ ሓደ ዝገብሮ ነገር ኣለዎ። ኣብዚ ምድሪ ብዙሕ ስቓይ፣ ብዙሕ ዓመጽ፣ ብዙሕ ደም ምፍሳስ ክኸውን ምዃኑ መጽሓፍ ቅዱስ ይነግረና። ምናልባት 2011 ራእይ ዮሃንስ ክንመሃር ከለና፣ እዚ ኩሉ ዕግርግር ከይተጀመረ ከሎ ዓለም እናጸበበት እናጸበበት ከም ትኸይድ ኣብቲ ራእይ ዮሃንስ ኣብቲ ክፍሊ ስለ ዝረኸብናዮ ተማሂርና ኢና። ዓለም ተስፋ ከማን ሰላም ክኸውን እናጸበበ እናኸፍአ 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 ክኸይድ እዩ። ሕጂ ከዓ ከም ትርእይዎ እናኸፍአ ከይድ ኣሎ። ብዝኾነ እዚ ሰብኣይ እዚ ክመጽእ ከሎ ግን ሕጂ መዓስ ከም ዝመጽእ ኣይንፈልጦን ኢና። እግዚኣብሔር ንግዜኡ ሒዝዎ ኣሎ። ሓደ መዓልቲ ግን ክመጽእ ምዃኑ፣ ክለዓል ምዃኑ እሞ ንኹሉ ሰብ ከጥፍኦ ወይ ከዓ ንብዙሕ ሰብ ከጥፍእ ምዃኑ ኣብቲ ራእይ ዮሃንስ ብፍላይ ቁጽሪ ከይተረፈ ጽሒፍዎ ኣሎ። ብኻልእ ኣዘራርባ ናይ ዓለም ሓደ ሲሶ ሰብ ክመውት ምዃኑ እና ጽሒፉ ኣሎ። በዚ እዋን እዚ ዝኸውን ብዙሕ ስቓይን ብዙሕ መከራን ማእለያ ዘይብሉ መከራ እዩ። እና ምናልባት እዚ ማእለያ ዘይብሉ መከራ በቲ ሽዕኡ ክንመሃር ከለና ወይ ከዓ ሎማዓንቲ እውን ብዙሕ ፍልጠት ዘይብልኩም እንተኾይንኩም፣ ሓደሽቲ እውን እንተኾይንኩም፣ ኣብዚ እዋን እዚ፣ እዚ ሰብኣይ ክመጽእ ከሎ፣ ዓለም ሙሉእ ከጽብበላ ከሎ፣ ከሸግራ ከሎ፣ ብዙሕ ደም ከፍስስ ከሎ፣ ጎይታ ግን ነዞም ሕጂ ንዓይን ንዓኻትኩምን ስደት ዝበጽሓና ዘሎ፣ ብሰንኪ ስም ጎይታ ዝጸዋዕና ስደት ዝበጽሓና፣ መከራ ዝበጽሓና፣ ካብታ መከራ እቲኣ ቅድሚ ንዓና እሱ ምግላጹ፣ እግዚኣብሄር ነቶም ሕጂ ዝእመንዎ ዘለዉ ህዝቢ ንዕኦም ቅድም ከልዕሎም እዩ። ሽዕኡ ንዕኡ ክፍታሕ ወይ ድማ ንዕኡ ክለቆ እዩ ማለት እዩ። ኣብዚ ምድሪ ብርቱዕ ጸበባ ክኸውን እዩ። ኣብቲ ሽዑ ዝኸውን ጸበባ ኢሉ ጎይታ ክዛረብ ከሎ፣ ምድሪ ካብ ትፍጠር ኣትሒዙ ዘይኮነ ዓይነት ጸበባ መከራ ክኸውን እዩ። እና ኣብዚ መከራ እዚ እምበኣር፣ ብዛዕባ እዚ መከራ እዚ እዩ ቤተ ክርስቲያን ሽዑ የላን። ምኽንያቱ ቤተ ክርስቲያን ሕጂ እያ መከራ ትሓልፍ፣ ሕጂ እዮም ዝጽረፉ፣ ሕጂ ኢና ንስደድ፣ ሕጂ ኢና ንጽላእ፣ ሕጂ ኢና ንሕመ። ምኽንያቱ ክርስትና ኦልረዲ ኣብዚ ምድሪ ከለና ንዓይን ንዓኻትኩምን ክርስቲያን ምዃን ሰልፊ ወይ ድማ ውግእ እዩ። ኩሉ መዓልቲ እናተዋጋእና ኢና ንነብር። ስለዚ እዚ ንዓና ብቐጥታ ቃል ብቓሉ ንቤተ ክርስቲያን ኣይምልከታን እዩ። ቤተ ክርስቲያን ምስ ተላዕለት ዝኸውን ነገር እዩ። ነገር ግን ካብኡ እንመሃሮ ግን እንታይ እዩ? እቶም ሽዑ ግዜ ዝተርፉ ኣመንቲ ኾነ፣ ምናልባት ብሰንኪ ድኻሞም ሸለል እናበሉ ዝሓልፉ፣ መጽሓፍ ቅዱስ ይብለና እዩ፣ እተን ደናግል 10 እየን፣ እተን ሓሙሽተ ዓያሹ እየን፣ እተን ሓሙሽተ ከኣ ለባማት እየን። እተን ለባማት ምስ ተወስዳ፣ እተን ሓሙሽተ ክተርፋ ክእላ እየን። ኣምላኽ ካብ ዝሓልወና ክንዳሎ ይግብኣና። መጽሓፍ ቅዱስ ክልተ ሓረስቶት እናዘርኡ ከለዉ፣ እቲ ሓደ ክውሰድ፣ እቲ ሓደ ክተርፍ ኢሉ ኣሎ። ምናልባት ዘርኢ ዝብል ቃል፣ ቃል ኣምላኽ ማለት እዩ። ኣብታ ቃል ተሪኢኹማስ ገሊኦምሲ ወንጌል ንሰብኽ ኣለና ማለት እዩ፣ ግን ኣብቲ ጎይታ ክመጽእ ከሎ ምልዓል ኣሎ ድዩ ካልእ ሕቶ እዩ ዝገርመኩም። ዘፍርህ ዘመን እዩ። ርእስና ክንጥንቀቕ ግብኣና። ጎይታ ነቶም ሽዑ ተዳልዮም ዝጸንሑ ኩሎም እምበር ንኩሎም ኣመንቲ ኣይወስዶምን እዩ። ስለዚ ሓደራኹም በዚ ኣጋጣሚ ኩላህና ክንዳሎ ይግብኣና። ከም ዝበልኩም ዓንተወይ ኣይሁዳውያን ገለ ራእይ ተራእዩ ኣሎ፣ ይመጽእ ኣሎ ነገር፣ ዓለም ክትውዳእ እያ ነገር ይብሉ ኣለዉ፣ በዝን ካልእ ገለ ገለ ይብሉ ኣለዉ። እሱ ኣይኮነን። ንሕና ሓደ ነገር ንፈልጥ፣ ምጽኣቱ ኣዝዩ ቀረባ ምዃኑ ግን ይስማዓና። ምጽኣቱ ኣዝዩ ቀረባ፣ ኣዝዩ ቀረባ ምዃኑ። ሓደ ካልእ እውን ክርስትያን ዝኾነ ሓውና እውን እንታይ ኢሉ ተነቢዩ ኣሎ? ንሕና ናይ መጨረሽታ ትውልዲ ኢና ኢሉ ማለት እዩ። ብድሕሬና ካልእ ትውልዲ ኣይክህሉን እዩ፣ ጎይታ ክመጽእ እዩ። ምናልባት እዚ ኩሉ ዝብለኩም ዘለኹ ድሕሬና ትውልዲ ሃሉ ኣይሃሉ፣ ንሕና ግና ድሉዋት ክንከውን ይግብኣና። ክንዘናጋዕ ኣይግብኣናን። ግዜ ከለና ክንጥቀመሉ ይግብኣና። ስለዚ ምናልባት ካብዚ ጎይታ ክወስድ ከሎ፣ ንማሕበሩ ከልዕላ ከሎ ዝተርፉ ገሊኣቶም ኣሕዋትናን ብፍላይ ግን ኣይሁዳውያን፣ መጽሓፍ ቅዱስ 144,000 ዝኾኑ ኣይሁዳውያን፣ ካብ ነፍሲ ወከፍ ነገድ 12,000 ጎይታ ንዕኡ ዝኾኑ ኣገልገልቲ ፈልዩ ክወስዶም እዩ ማለት እዩ። በቲ እዋን እቲ ንሳቶም እዮም። እዚ ጸላኢ ጸረ ክርስቶስ ብናይ ሰይጣን ሓይሊ ተመሊኡ ብዙሕ ትምህርትን ተኣምራትን እናገበረ ንምድሪ ከናውጻን ሰብ ክቐትል እንከሎ፣ ንሳቶም ግን እቲ ንኣምላኹ ዝፈልጥ ህዝቢ ግን ክብርትዕን ክገብርን እዩ ዝብል ቃል ወይ ድማ ኣብዚ እዋን እዚ እዩ። ኣብ ዓለም ብርቱዕ ጸበባ እናሃለወ ከሎ ንኣምላኽ ዝፈልጥ ህዝቢ ግን፣ ንኣምላኽ ዝፈልጥ ግለሰብ ግን፣ ንኣምላኽ ዝፈልጥ ሓው፣ ንኣምላኽ ትፈልጥ ሓብቲ፣ ንኣምላኽ ዝፈልጥ ኣቦ፣ ንኣምላኽ ትፈልጥ ኣደ ግን ትብርትዕን ትገብርን ትደፍእን። ብዛዕባ እዚ እየ ክዛረብ ሎማዓንቲ። እቲ ርእሰይ ቀንዲ ኣብ ጸበባ ክትህልዉ ትኽእሉ ኢኹም፣ መከራ ክህልወና ክእል እዩ። ኣብዚ ምድሪ ከለና እብለኩም ኣለኹ ቅዱሳን፣ ክርስትያን እንተኾይንካ መከራ ክህልወካ እዩ። ክርስትያን እንድሕር ኮይንካ ንጎይታ ከተገልግሎ ላዕልን ታሕትን ቃል ኣምላኽ ትጸምእ ተለኻ ኮይንካ፣ በዚ ገለ ክብሉኻ እዮም፣ በቲ ገለ ክብሉኻ እዮም፣ ብስራሕ ክመጻካ እዩ፣ በቲ ክመጻካ እዩ፣ ብዘየገድስ እቲ ንኣምላኽ ዝፈልጥ ህዝቢ ግን ዲያብሎስ ብዘየገድስ ኣብ ዓለም ዘለዉ ኣጋንንቲ ብምሉኦም ናባይ ጥራይ እንተቕኒዕዎም ብዘየገድስ፣ ጸላኢ ከም ንፋስ ከም ውሒዝ ዘሪኹ እንተመጸ ትንፋስ እግዚኣብሄር ክወቕዖ እዩ። ክብሪ ንኣምላኽ ይኹን። ስለዚ ንዓና ክትንክፈና ኣይክእልን እዩ። በዚ ኣጋጣሚ ዝብለኩም ንኣምላኹ ዝፈልጥ ሰብ፣ ንኣምላኻ ትፈልጥ ሰብ ኣይትድፋእን እያ፣ ኣይትሰዓርን እያ። እንታይ ማለት ምዃኑ ቀስ እናበልኩ ክዝርዝሮ እየ። ምናልባት ዘድልየኒ ግን ንኣምላኽ ምፍላጥ ዝብል ዘሎ እምበኣር፣ እዞም ዘይሰዓሩ፣ እዞም ኣብ ግዜ መከራ ዲያብሎስ ኮነ፣ ፈተና ኮነ፣ ኣጋንንቲ ኮነ፣ ናይ ጸልማት ሓይልታት ኮነ፣ ካብ ሲኦል ዝመጽእ፣ ካብ መዓሙቕ ዝመጽእ ሓይልታት ዘይደፍኦም፣ እዚኣቶም እንታይ ዓይነት ፍልጠት እዩ ዘለዎም? እዚ ፍልጠት እዚ ኢና ሎም መዓልቲ እምበኣር ክንፍትሾ። ዝገርመኩም መጽሓፍ ቅዱስ ንኣምላኽ ክንፈልጦ ከም ዘለና እዩ ዝዛረብ። ንኣምላኽ ምፍላጥ ዝበሃል ኣሎ። በብእዋኑ ዝጠቐስኩዎ ሎም መዓልቲ ፍልይ ኣቢለ ክመሃር፣ ግን ንኣምላኽ ምፍላጥ ማለት ኣይትጋገዩ፣ ብዛዕባ ኣምላኽ ምፍላጥ ማለት ኣይኮነን። መብዛሕትኡ እዋን ንኣምላኽ እንፈልጦ ይመስለና እዩ። ንኣምላኽ እንፈልጦ ይመስለና፣ ንኣምኖ ይፈልጥ። ንኣምላኽ ምፍላጥ፣ እዞም ሰባት እዚኣቶም ዘይሰዓሩ፣ ኣብ መከራ፣ ኣብ ፈተና፣ ኣብ ብርቱዕ ጸበባ ደው ኢሎም ዝዋግኡ፣ ዝስዕሩ፣ ዘይድፍኡ፣ ንኣምላኽ ዝፈልጥዎ ክብል ከሎ ምሳሌ ገይረ ክነግረኩም። ምናልባት ዝሓለፈ እዋን እውን ብገለ ምሳሌ ኣልዒለያ ኣለኹ። መብዛሕትኡ እዋን ንኦባማ ትፈልጦ ዶ እንድሕር ኢሎምኻ፣ ኣብ ማእኸልና ንኦባማ ዘይፈልጦ የለን። ብሓቂ ግን ዝገርመኩም ኣብ ማእኸልና እንድዒ ኸዓ ተለኹም ንኦባማ ዝፈልጦ ሰብ የለን። ብዛዕባ ኦባማ ግን ኩላህና ንፈልጥ ኢና ማለት እዩ። ንኦባማ ዝፈልጦ ሰበይቱ፣ ኣዕሩኽቱ፣ ቤተሰቡ፣ እቶም ዝቐርብዎ ንሳቶም ደኣ እዮም ዝፈልጥዎ እምበር ንሕና ብዛዕባኡ ኢና ንፈልጥ። ሕጂ ንኣምላኽ ምፍላጥ ማለት ንዕኡ ባዕልኻ ብግልኻ ምፍላጥ፣ ብዛዕባኡ ምስማዕ ዘይኮነ፣ ብዛዕባኡ ምፍላጥ ዘይኮነሲ ንዕኡ ክትፈልጦ፣ ክትረኽቦ ከለኻ፣ ክትለማመዶ ከለኻ፣ ጽቡቕ ጌርካ ክተስተውዕሎ ከለኻ ንሱ እዩ ንኣምላኽ ምፍላጥ ዝበሃል። ስለዚ ጴጥሮስ እንታይ ኢሉ መሲለኩም ክምዕደና ከሎ፣ ብፍልጠት ኣምላኽናን ጎይታና የሱስን ኣባኻትኩም ጸጋን ሰላምን ይብዛሕ ኢሉ። ዝገርመኩም ፍልጠት ኣምላኽ ወይ ከዓ ፍልጠት ጎይታና መድሓኒና የሱስ ክርስቶስ ኣባኹም ጸጋ፣ ፍልጠት ኣምላኽ ዝብል ዘሎ ንኣምላኽ ብፍልጠት ኣምላኽ ተባረኹ ኢሉ። ንኣምላኽ ብምፍላጥ፣ ብምስትውዓል፣ ብሌላ፣ ብምልምማድ ዝፈልጥዎ ሰባት ኣለዉ። ምስኡሲ ንእግዚኣብሔር ምፍላጥ እንታይ ማለት ምዃኑ ኣብ ታሕቲ እውን ቀስ እንዳበልኩ ክገልጾ እየ። ምናልባት ሃዋርያ ጳውሎስ ብዛዕባ እዚ ክዛረብ ከሎ ዝገርመኩም ቤተ ክርስቲያን ተልእኾኣ ንማሕበር ኣምላኽ ንእግዚኣብሔር ከተፍልጥ እያ ማለት እዩ። ናይ ኣገልገልቲ ስራሕ መጽሓፍ ቅዱስ እንታይ ኢሉ? ኩላትና ናብ ሕብረት እምነት። ተቐዳሚቲ እዋን፣ ተቐዳሚቲ ካልኣይ ጴጥሮስ 1:2 የንቢበ፣ እዚኣ ድማ ኤፌሶን 4:11፣ 13 ከም ርዱእ እናወሰድክዎ ጥቕሲ ስለ ዘይዛረቦ ንስኻትኩም ትርእይዎ ስለ ዘለኹም ካልእ ሰብ ድማ ዝርእዮ ዘሎ እናመሰለኒ፣ ግን ተቐዳሚቲ ካልኣይ ጴጥሮስ 1:2 እያ። እዚኣ ድማ ኤፌሶን 4:11 ስጋብ 13 ኣንቢብናዮ ብምሉኡ ብዛዕባ ሃዋርያትን ነቢያትን ወንጌላውያንን ጓሶትን መምሃራንን ተልእኾኦም ኢሉ ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳብ እንበጽሕ። ዝገርመኩም እምበኣር ብጎይታ ምዕባይ ዝበሃል ብፍልጠት ወዲ ኣምላኽ ምዕባይ ማለት እዩ። እኹል ሰብኣይ ዝብሎ ዘሎ እንታይ እዩ? ሕብረት እምነት፣ ኣብኣ ግን እታ ቀንዲ ፍልጠት ወዲ ኣምላኽ። ንወዲ ኣምላኽ ክትፈልጦ ከለኻ ማለት እዩ። ምፍላጥ ብግልኻ ትፈልጦ፣ ብግልኻ መን ምዃኑ ትፈልጦ፣ ንሱ ይፈልጠና እዩ፣ ንሕና ነዚ ንፈልጦ። ስለዚ ብዛዕባኡ ዘይኮንና ንፈልጥ፣ ንሕና ግን ባዕልና ክንፈልጦ ንጅምር። ኣብ መጽሓፍ ቅዱስና ሓደ ሰብኣይ ኣሎ፣ ዘገርም ሰብኣይ፣ ኢዮብ ዝበሃል ሰብኣይ። እንታይ ኢሉ? ምስ እግዚኣብሔር ምስ ተኸራኸረ፣ ምስ ተኸራኸረ፣ ምስ ተኸራኸረ፣ ኣብ መጨረሻ እግዚኣብሔር ምስ ረትዖ፣ ደሓር እንታይ ኢሉ? ብሰማዓይ ብዛዕባኻ እንታይ ገይረ ነይረ ኢልዎ? ሰሚዐ ነይረ፣ ሕጂ ግና የዒንተይ ርእየና። ዝገርመኩም ቅድሚኡ ዝፈልጥ እዩ ዝመስሎ ነይሩ እምበር፣ ሕጂ ተመኩርኡ ካልእ እዩ ናይ ኢዮብ። ዝገርመኩም ሕጂ ግን ንእግዚኣብሔር ፐርሰናሊ ፈሊጥዎ። ኣብቲ 41 ዝኾኑ ምዕራፍ ንእግዚኣብሔር ኣነ መን እየ፣ ጻድቕ እየ፣ ከምዚ እናበለ ብዙሕ ምዕራፋት ክዛረብ ምስ ጸንሐ፣ ዳሕራይ ግን ኣንታ እግዚኣብሔር ቀደም ብዛዕባኻ እየ ዝፈልጥ ነይረ እምበር ኣይፈልጠካን እየ ነይረ ኢሉ። ሕጂ ግን ፈሊጠካ ኣለኹ ኢልዎ። ቅዱሳን እምበኣር እስኪ ኣብታ ሓንቲ እሞ ክትወስዱ ኢኹም ብሩኻት ድሕሪኣ ዘላ ከንብባ ስለ ዘለኹ። እሺ፣ ጎይታ ይባረኽ። እምበኣር ንኣምላኽ ምፍላጥና እንታይ ይጠቕመና? ብዛዕባ ፍልጠት ዳሕራይ ታሕቲ ውርድ ኢለ እንታይ ማለት ምዃኑ ክዛረብ እየ። ነገር ግን ዝገርመኩም ኣምላኽ ባዕሉ ብዛዕባና ክዛረብ ከሎ፣ ብዛዕባ እስራኤል ክዛረብ ከሎ ከምዚ ኢሉ፣ "ህዝበይ ዓሻ እዩ እሞ ኣይፈልጠንን" ኢሉ። ዝገርመኩም ህዝቢ ኣምላኽ እኳ እዩ፣ ክርስትያን እኳ እዩ። ሕጂ ክርስትያን ስለ ዝኾንካ ንኣምላኽ ፈሊጠዮ ከይትብል፣ ከም ዝበልኩም ኢዮብ እኳ ብዛዕባ ርእሱ ጻድቕ እናተባህለስ ንእግዚኣብሔር ከምቲ ዝግባእ ኣይፈልጠካን ነይረ፣ ብዛዕባኻ እየ ዝፈልጥ ነይረ ኢሉ። እግዚኣብሔር ባዕሉ ኸኣ ህዝበይ ዓሻ ኢሉ፣ ኣይፈልጠንን ኢሉ። ድንዙዛት ደቂ እዮም እሞ ኣእምሮ የብሎምን፣ እከይ ንምግባር ጥበበኛታት እዮም፣ ሰናይ ንምግባር ግና ኣይፈልጡን እዮም። ዝገርመኩም ሎሚ ክርስትያን ንኣምላኽ ሰኣን ደይምፍላጡ ክርስትና ህይወትና ንእከይ ኮነ ንሰናይ ብምንታይ ይዕቀን መሰለኩም? ብፍልጠት ኣምላኽ። ንእግዚኣብሔር ዝፈልጦ ሰብ ኣንጻር ናይዚኣ እዩ ዝገርመኩም። ኣእምሮ ኣለዎ፣ እከይ ንምግባር ዓሻ እዩ። ሰናይ ንምግባር ከዓ ጥበበኛ እዩ። ኣብ ኣፉ ጸርፊ ስለ ዘይብሉስ ኣንታ ዶልሺ ኢሉ ጸርፈካ። ምኽንያቱ የብሉን ክፍኣት። ጸርፊ ሲ ምኽንያቱ ንእከይ ምግባር ሲ ፈጺሙ ዘይክእል። ንኻልእ ጽቡቕ እንድሕር ኮይኑ ብዙሕ ነገር በቃ ብዙሕ ነገር ይሓስብ። ንእከይ ድማ ዝገርመኩም ንእግዚኣብሔር ምፍላጥ ከምኡ ገብረካ። ንኣምላኽ ዘይፈልጥ ሰብ ኣብቲ ናብርኡ ይፍለጥ እዩ። መጽሓፍ ቅዱስ እዩ ከምኡ ዝብል ዘሎ ኣሕዋተይ። ክርስትያን ስለ ዝኾንና ሎም ኣሕዋተይ፣ ክርስትያን ምስ ኮንካ ንኣምላኽ ክትፈልጦ ክትጽዕር ኣለካ። ናይ ቤተ ክርስትያን ተልእኮ ዝገርመኩም ህዝቢ ኣምላኽ ንኣምላኹ ክፈልጦ ምእንቲ እዩ። እምበር ካልእ ወላ ሓደ የብሉን። ንኹላህና ሓደ እግዚኣብሔር። ነገር ግን ህዝቢ ኣምላኽ ንእግዚኣብሔር ባዕሉ ክፈልጦ፣ ብግሉ ክፈልጦ፣ ከም ቤተሰብ ክፈልጦ፣ ከም ማሕበር ክንፈልጦ፣ ብዛዕባኡ ዘይኮንና ክንፈልጥ፣ ንዕኡ ግን ክንፈልጦ። ሽዑ ባህርና ይቕየር። ዝገርመኩም ንእከይ ነገር ዓያሹ ኢና ንኸውን። መጽሓፍ ቅዱስ ግን ህዝበይ ግን ንዓይ ስለ ዘይፈልጡኒ ሲ ዝገርመኩም እምበኣር እዚ ኩሉ ክፍኣት ናይ ሰብ ትማሊ ንእሽተይ ጠቒሰ ነይረ። ኣብ ቤት እግዚኣብሔር ሎሚ ኣሕዋተይ ብዛዕባ ርእሰይ እየ ክዛረብ፣ ብዛዕባ ኣሕዋተይ እየ ክዛረብ፣ ብዛዕባኹም እየ ክዛረብ። ካብዛ ዘለናያ ኩና ክዛረብ ኣይደልን እየ። ብዛዕባና ክንፈርድ ንኽእል ኢና ኣሕዋተይ። ንጎይታ ምስ ፈለጥናዮ ደፋራት ኢና ንኸውን፣ ኣይኮነን ድዩ ኣሕዋተይ? ትማሊ ዝጠቐስኩዋ ነገር ከተጠቐስኩዋ ደስ ዝብለኒ ንእሽተይ። ናይ ትማሊ ኩሉ ከም ዘይደግሞ ፍሉጥ እዩ፣ ግን ሓንቲ ቃል ግን ክደግመልኩም። ኣብ ባይብል ስታዲ ክንመሃር ከለና ኣብ ልበይ ዝተረፈትለይ ማለት እዩ። ኣብ ቤት እግዚኣብሔር ኣነን ንስኻትኩምን ነዞም ደገ ዘለዉ ኣብ ካልእ ክርስትና ክፍሊ ዘለዉ ሓንሳብ ሓንሳብ ፈሪሳውያን ንገብሮም፣ ሓንሳብ ሰዱቃውያን ንገብሮም፣ ሓንሳብ ናብ ካልእ ነጸግዖም። ፈሪሳዊ ክበሃል ከሎ ኣብ ዓይንና ዝሰኣለና ስእሊ መብዛሕትና ፍሉጥ እዩ። ንዓይ ዘፍርሃኒ ክገርመኩም፣ ኣብቲ ናይ መጽሓፍ ቅዱስ ክፍሊ ክንሪኦ ከለና ኣብ መጽሓፍ ቅዱስ ፈሪሳውያን፣ ሰዱቃውያን ገለ ዝበሃሉ ብዙሓት ክፍልታት ናይ ኣይሁድ ኣመንቲ ኣለዉ። ኣይሁድ ድማ ዝገርመኩም ዝተፈላለየ ናይ እምነት፣ ገሊኦም ሊበራል እዮም፣ ገሊኦም ኮንዘርቫቲቭ እዮም፣ ገሊኦም ዝተፈላለዩ ናይ እምነት ክፍልታት ነይሮም። ካብዞም ኩሎም ብዶክትሪን ንፉዓት ፈሪሳውያን እዮም። ፈሪሳውያን ትምህርቶም መጽሓፍ ቅዱሳዊ እዩ። ካብታ መጽሓፍ ቅዱስ ልቕቕ ኣይብሉን እዮም። ብዶክትሪን ደርክቦም የለን። ነገር ግን ብዶክትሪን ሃይ ኮይኖም ብህይወት ግን ደፋራት እዮም። ዶክትሪን ጽቡቕ ዝኾነ መጽሓፍ ቅዱሳዊ መሰረት ኣለና ኢልና ህይወት ዘይብልና ዝገርመኩም ናይ ዘመንና ፈሪሳውያን ንሕና ከይንኸውን ክንፈርህ ግብኣና፣ ኣብ ርእስና ክንፈርድ ግብኣና። ኣብ ቤት እግዚኣብሔር ኣብ ኣመንቲ ዘሎ ድፍረት እቶም ኣብ ደገ ዘለዉ ዘይደፍርዎ፣ ዘይዛረብዎ፣ ዘይጠቕስዎ፣ ዘይኮንዎ ንኸውን ኢና። እዚ ግን ሽግሩ ንኣምላኽ ኣይፈለጥናዮን። ዶክትሪና ንፈልጥ፣ ቃል ኣምላኽ ጥቕሲና ንፈልጥ። ፍልጠትካ እንታይ ዝገብር? ይነፍሕ። ፍልጠት ጥራይ እዩ። ባዶ ኢና ንኸውን እምበር ብዘይ ህይወት ትርጉም የብሉን። እግዚኣብሔር ባዕሉ ግን እንታይ ኢሉ? ህዝበይ ስለ ዘይፈልጠኒ ድንዙዝ እዩ፣ እከይ ንምግባር ከኣ ጥበበኛ ኢሉ፣ ሰናይ ንምግባር ከኣ ፈጺሙ ይፈልጥኒ ዓሻ ኢሉ። ኣብ ኣእምሮኡ ኩሉ ሻዕ ዝመጽእ እከይ ጥራይ እዩ፣ ንዓይ ኣይፈልጠንን እዩ። ቅዱሳን፣ ንእግዚኣብሔር ምስ ፈለጥካዮ ሓሳብካ ኩሉ ንሰናይ ነገር ጥበበኛ፣ መስተውዓሊ፣ ትሓስብ፣ ትሓድስ፣ ሰናይ ከመይ ገይረ ክገብር እየ ትብል። እከይ ክኸውን ከለኸ ዘይትፈልጥ ትኸውን፣ ዓሻ። ገሊኣቶም ዓሻ እዩ ክብሉኺ፣ ዓሻ ክብሉኻ ይኽእሉ እዮም። ንኣምላኽ ዝፈልጥ ሰብ ግን ገርመኩም፣ ንእግዚኣብሔር ዝተለማመደ ሰብ፣ እግዚኣብሔር ከምኡ ናይ እምኒ ልቢ ውፅኢ ናይ ስጋ ልቢ እዩ ዘእቱ ኣሕዋተይ። መጽሓፍ ቅዱስ ኣብ ኤፌሶን 3 17 እንታይ ኢሉ ጳውሎስ ባዕሉ ክዛረብ ከሎ፣ እሞ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ፣ ክሳዕ ኩሉ ምልኣት ኣምላኽ ክትመልኡ እጽሊ ኣለኹ ኢሉ። እዛ ፍቕሪ ኣላ፣ ግን ፍልጠት ዝበሃል ግን ኣሎ። ዝገርም፣ ናብዚ ምልኣት እዚ ዘብጽሓካ ፍልጠት ዝበሃል ንእግዚኣብሔር ምፍላጥ፣ ንእግዚኣብሔር ብግልኻ ምፍላጥ፣ ንእግዚኣብሔር ንዕኡ ክትፈልጦሲ ክትጽዕር ወይ ከዓ ክትጽዕር ክብል ከለኹ ነሰንስ መንፈስ ቅዱስ እዩ ዝገልጽ። ነገር ግን ንቃሉ ተንብብ፣ ትእዘዝ። እንታይ ምዃኑ ኣብ ታሕቲ ቀስ እንዳበልኩ ገልጸ እየ። እስኪ ካልኣይ ቆሮንጦስ ምዕራፍ 10 ቁጽሪ 5 ዘላ እሞ ከንብበልኩም። ኣብ ታሕቲ ቀስ እናበልኩ እቲ ንኣምላኽ ምፍላጥ ከመይ ገይሩ ከም ዝኸውንን እንታይ ምዃኑ ንእሽተይ ክንዛረብ ኢና። እንታይ ኢሉ ሃዋርያ ጳውሎስ ብዛዕባ መንፈሳዊ ውግእ ክዛረብ ከሎ፣ መንፈሳዊ ውግእ ኣብ ኣእምሮና ክመጽእ ከሎ ዝገርመኩም፣ እቲ ውግእ ካልእ ኣይኮነን፣ ምስ ፍልጠት ኣምላኽ ዝጻላእ እዩ። ዝገርመኩም፣ ጸላኢ ካልእ ወላ ሓደ ታርጌት የብሉን። ኣብ ርእስና ክዋግኣና ከሎ ንፍልጠት ኣምላኽ እዩ ዝዋግኦ። ኣይገርመኩምን? ካልእ ምንም ነገር ኣይዋግኣን እዩ። ፍልጠት ኣምላኽ እዩ ዘናግፈካ። ፍልጠት ኣምላኽ እዩ ካብ ክፋእ ዘውጽኣካ፣ ካብ እከይ ዘውጽኣካ፣ ንሰናይ ነገር ለባም ክትከውን፣ ጥበበኛ ክትከውን ዝገብረካ። ስለዚ ድማ ጸላኢ ንፍልጠት ኣምላኽ እዩ ዝጻላእ፣ ንዕኡ ድማ እዩ ዝዋግኦ። ስለዚ እምበኣር ኣእምሮና እንዋግኦ፣ ክንሕልዎ ዝግብኣና ምስ ፍልጠት ኣምላኽ ዝጻላእ ልዕል ዝበለ ነገር ኩሉ እናፍረስና፣ ኩሉ ኣእምሮ ንምእዛዝ ክርስቶስ ንማርኸሉ ኢና ኢሉ። ሽዑ ምእዛዝኩም ምስ ተፈጸመ፣ ዘይምእዛዝ ዘበለ ክንቀጽዖ ተዳሊና ኣለና ኢሉ። ዝገርም እንታይ እዩ? ፍልጠት ኣምላኽ እዩ። ዲያብሎስ ኣብ ኣእምሮና ዘሎ ንእግዚኣብሔር ዝተለማመድናዮ ነገር ንሱ እንድሕር ወሲድዎ፣ ርእስና ኣብ እከይ ነገር ንረኽባ፣ ዝገርም፣ ኣብ ድኻም ንረኽባ፣ ሓይሊ ኣብ ምስኣን። ፍልጠት ኣምላኽ እዩ ዲያብሎስ። ነዚ ዘለና ተመክሮ ንክርስቶስ ዝፈለጥናዮ ዲግሪ ኣይፈልጦን፣ እግዚኣብሔር ይፈልጦ። ነገር ግን ጸላኢ ግን ኣብ ኣእምሮና ሰዶ ዝፍለጻ ብምልኡ ፍልጠት ኣምላኽ ንዑ ይጻብኦ። ንዑ ክንሕልዎ ግብኣና እምበኣር ኣሕዋተይ። ፍልጠት ኣምላኽ ንእግዚኣብሔር ዝፈለጥናዮ ነገር ብምልኡ ንዑ ክንሕልዎ ግብኣና እምበኣር። ኣብዚ ግን ፍልጠት ኣምላኽ ግን ዝመጽእ ከነስተውዕሎ ዘለና ብመንፈስ ቅዱስ ጥራይ እዩ። እግዚኣብሔር ጥራይ እዩ ርእሱ ዝገልጸልና። መጽሓፍ ቅዱስ እንታይ ኢሉ መሰለኩም? ግናኸ ንኣምላኽ እናፈለጥዎስ ከም ኣምላኽ ገይሮም ስለ ዘየኽበርዎን ዘየመስገንዎን ብሓሳቦም ከንቱ ኾኑ። እቲ ዘየስተውዕል ልቦም እውን ጸልመተ። ነቲ ሓቂ ኣምላኽ ናብ ሓሶት ስለ ዝለወጥዎ፣ ከምቲ ኣምላኽ ኣብ ፍልጠቶም ክሕዝዎ ዘየቋጸርዎ፣ ኣምላኽ ከኣ ከምኡ ዘይንቡር ክገብሩ ንሕሱር ኣእምሮ ኣሕሊፉ ሃቦም። እዚ ሮሜ 1 ቁጽሪ 21፣ ቁጽሪ 24 ክሳብ 25፣ ቁጽሪ 28 እናነጠርኩም ቢበ ማለት እዩ። ኣብዚ ንኣምላኽ እናፈለጥዎ ዝብል ዘሎ ብዛዕባ ኣምላኽ ኢንፎርሜሽን ኣለዎም። ዝገርመኩም ትማሊ ጠቐስናዮ ነይሩ። ምናልባት እንታይ ክብል ደልየ፣ ሰባት ኩሎም ደቂ ሰባት ብምልኦም ብዛዕባ ኣምላኽ ክፍለጥ ዝግብኦ ነገር ኩሎም ደቂ ሰብ ይፈልጡ እዮም። ነገር ግን ግብረ መልሲ ክገብሩ ግን ኣይከኣሉን። ደሓር ግን እንታይ ኢልዎም? ኣብ ኣእምሮኦም ግን ንኣምላኽ ምእንቲ ክፈልጥዎሲ ክሕዝዎስ ኣየቋጸርዎን ኢሉ። ሕጂ እምበኣር ክንጅምር ኢና። ዘይኣመንቲ ኩሎም ንጎይታ ዘይፈልጥዎ ንኣምላኽ ክፈልጥዎ ምእንቲ ልቦምን ኣእምሮኦምን እንድሕር ኣቋጺሮሞ ንኣምላኽ ክፈልጥዎ ይኽእሉ እዮም። ንእሽተይ ምስ ፈለጥናዮ ንእግዚኣብሔር ድማ ፍልጠትና ክዓቢ እንድሕር ደሊና ንኣምላኽ ክንፈልጦ ክንሕዞ ምእንቲ ኣእምሮና ከነቋጽሮ ይግብኣና፣ ከነዳልዎ ይግብኣና፣ ክንሓስቦ ይግብኣና። ተዘይኮነ ግን ከም ዝበልኩም ዓንተወይ እግዚኣብሔር ንዕኡ ክፈልጥዎ ንዘይደልይሉ ኣብ ታሕቲ እንታይ ኢሉ ኣሎ? ንሕሱር ኣእምሮ ኣሕሊፉ ሃቦም። ኣብኡ ተሪኢኹሞ እቲ ብምሉኡ ዘይፍጥረታዊ ዝኾነ ነገር ብምሉኡ እግዚኣብሔር ኣሕሊፉ ሂብዎም። እዚ ምኽንያት እዚ ኢለኩም ኣለኹ፣ ንኣምላኽ ዘይፈልጥ ሰብ ንሕሱር ኣእምሮ ስለ ዝተዋህበ ሰብኣይ ኣብ ሰብኣይ፣ ሰበይቲ ኣብ ሰበይቲ ብስምዒቶም ረሰኑ ብለና መጽሓፍ ቅዱስ። ሰብኣይ ኣብ ሰብኣይ፣ ሰበይቲ ኣብ ሰበይቲ፣ እዚ ዝኾነ እከይ ዝኾነ መጽሓፍ ቅዱሳዊ ዘይኮነ ንኣምላኽ ዘይምፍላጥ ወይ ድማ ኣእምሮኻ ዲያብሎስ ከምቲ ዘንበብናዮ ዓንተወይ ንፍልጠት ኣምላኽ ዝጻላእ ሓሳብ ኣብ ኣእምሮ ሰብ ምስ ተዘርአ ዝመጽእ ነገር እዩ። እዞም ኩሎም ሰባት ሎሚ ቅኑዕ ዝመስሎም ዘሎ ንኣምላኽ ኣብ ፍልጠቶም ከቋጽርዎ ስለ ዘይደለዩ እዚ ይመጽእ ኣሎ። መጽሓፍ ቅዱስ ከምኡ ይብል ኣሎ። ደሓር ሳዕቤኑ ግን መጽሓፍ ቅዱስ እንታይ ይብለና? ነቶም ንኣምላኽ ዘይፈልጥዎ ንወንጌል ጎይታና የሱስ ክርስቶስ ዘይእዘዝዎን ብሃልሃልታ ሓዊ ሕነ ክፈድዮም ኢሉ። እንታይ እየ ክብል ደልየ ሕጂ እዚኣ? ንኣምላኽ ዘይምፍላጥ ማለት ንወንጌል ጎይታና የሱስ ክርስቶስ ዘይምእዛዝ ማለት እዩ። ኣብዚኣ ክልቲኤና ኣመሳሲልዎን ኣሎ። ሳዕቤኑ ብሃልሃልታ ሓዊ እግዚኣብሔር ሕነ ዝፈዲ፣ ነገር ግን ንኣምላኽ ምፍላጥ ዝበሃል ዘሎ መጽሓፍ ቅዱስ ንወንጌል ጎይታና የሱስ ክርስቶስ ምእዛዝ ማለት እዩ። ኣብዚ ክልተ ነገር እምበኣር ክርኢ፣ እምበኣር ንኣምላኽ ክንፈልጦ ንኽእል ቀዳማይ ንቓል ኣምላኽ ብምእዛዝ እዩ። ንወንጌል ጎይታና የሱስ ክርስቶስ ብምእዛዝ፣ ዝሰማዕናዮ ቃል ሕራይ ብምባል። እቲ ካልኣይ ድማ ኣብኡ እንታይ ኢሉ ኣሎ መጽሓፍ ቅዱስና? ጎይታ ባዕሉ እንታይ ኢሉ ኣሎ? ካብ ኣቦይ ኩሉ ተዋሂብኒ ኣሎ፣ ብጀካ ኣቦ ሓደ እኳ ንወዲ ብጀካ ኣቦ ሓደ እኳ ዝፈልጦ የልቦን። ነቦ ኸኣ ብጀካ ወድን እቲ ወዲ ክገልጸሉ ዝፈቱን ዝፈልጦ የልቦን ኢሉ። ሕጂ ክልተ ነገር መጽሓፍ ቅዱስ ይነግረና ኣሎ። ቀዳማይ ንቓል ኣምላኽ ብምእዛዝ፣ ካልኣይ ከኣ እግዚኣብሔር ባዕሉ ርእሱ ክገልጸልና ክፈቱ ከሎ። ኣምላኽ ሕጂ ርእሱ ዝገልጸሎም ንኣምላኽ ንልቦም ንኣእምሮኦም ንኣምላኽ ክፈልጥዎ ምእንቲ ዘቋጽርዎ። ንኣምላኽ ዝያዳ ክፈልጦ ኣለኒ፣ ንኣምላኽ ዝያዳ ክቐርቦ ኣለኒ። ንእግዚኣብሔር ቅረብዎ ንሱ ኸኣ ክቐርበኩም ኢሉ። እግዚኣብሔር ክትቀርቦ ከለኻ ሓደ ስጉምቲ ክልተ ስጉምቲ ይቐርበካ። ስለዚ ሓሳብካ ኣእምሮኻ ንእግዚኣብሔር ክቐርቦ እየ፣ ንኣምላኽ ክፈልጦ እየ፣ ንእግዚኣብሔር ክቐርቦ እየ፣ ንጎይታ ከፍቅሮ እየ፣ ንቓሉ ክእዘዞ እየ ንዝብል ሰብ ኣምላኽ ርእሱ እናገለጸሉ እናገለጹ ኣቦ ንወዲ ወዲ ኸኣ ነቦ ይገልጸሉ ማለት እዩ። ኣሕዋተይ እምበኣር ንኣምላኽ እንፈልጦ ብክልተ ነገር እዩ። ሓደ ንቓል ኣምላኽ ብምእዛዝ፣ ቅድሚ ቃል ኣምላኽ ምእዛዝና ግን ልብና ንኣእምሮና ንእግዚኣብሔር ክፈልጦ ኣለኒ። ክናፍቆ ብግባኣና ንእግዚኣብሔር ክፈልጦ ኣለኒ፣ ንእግዚኣብሔር ክርእዮ ኣለኒ፣ ክብሪ ኣምላኽ ክርኢ ኣለኒ። ኣብ ህይወተይ ድምፂ እግዚኣብሔር ክሰምዕ ኣለኒ። እግዚኣብሔር ብራእይን ብሕልምን ክዛረበኒ ኣለዎ። ክንፀምኦ ክንጅምር ከለና እግዚኣብሔር ይዛረበና። ሓደ ግዜ ኣብ ዓለም መብዛሕትኡ ሰብ ሎሚ እግዚኣብሔር ከም ዝዛረብ፣ እግዚኣብሔር ሓደ ዘመን ተዛሪቡ ኢሎም ጥራይ እዮም ዝሓስቡ። እግዚኣብሔር ሎሚ ይዛረብ እዩ። ንሓደ ናይ ኣምላኽ ሰብ እንታይ ኢሎሞ? ኣንታ እግዚኣብሔር ከ ይዛረብ ኢሎሞ ኢሎሞስ፣ ሎሚ ንግሆ ከማን ተዛሪብኒ ኢሎም። ምክንያቱ እግዚኣብሔር ይዛረብ እዩ። እግዚኣብሔር ታሪኽ ኣይኮነን። ክትፈልጦ እንድሕር ደሊኻ እግዚኣብሔር ኣሎ፣ እግዚኣብሔር ይዛረብ እዩ። ልብኻን ኣእምሮኻን ተቋፂርካዮ ክትፈልጦ ክትሰምዖ እግዚኣብሔር ይዛረብ እዩ። እግዚኣብሔር ናይ ዳንኤል ኣምላኽ እግዚኣብሔር ብሕልሚ ይዛረብ፣ ብራእይ ይዛረብ፣ ብመንፈሱ ይዛረብ፣ ኣብ ልብኻ ሓሳብ ብምምፃእ ይዛረብ፣ ኣብ ኣእምሮኻ ይዛረብ፣ ብኣሕዋት ይዛረብ፣ ብቅዱሳን ይዛረብ፣ ብቃሉ ይዛረብ። እግዚኣብሔር ይዛረብ እዩ። ቅዱሳን ክትፀምኦ ከለኻ፣ ክትደልዮ ከለኻ፣ ኣብ ሓሳብካ ኣብ ፍልጠትካ ክትሕዞ ከተቋፅሮ ከለኻ። ኣስተብሂልኩም ዘለኹም ኣብ ገለ ዓዲ ትኸይዱ እሞ ሕጂ ልብኻ ኣብ ገለ ሃገር ስለ ዘሎስ እቲ ቋንቋ ዋላ ከይሰማዕኻዮ ትወፅእ። ክንደይ ኢኹም ብሱዳን ሓሊፍኩም ሓንቲ ዓረብ ከይሓዝኩም ዝወፃኹም? ምክንያቱ እቲ ልብኻ ስለ ዘየለስ ወላ ዓመታት እናገበርካ ከለኻስ ሓንቲ ቃል ኣይትፈልጥን። ልብኻ የለ ኣየቋፀርካዮን። ገሊኦም ተቋፂሮሞ ንኣብነት ፐርፌክት ክኢሎም ኣብ 6 ወርሒ ይወፁ። ዘየቋፀሮ ሰብ ግን ዝገርመኩም ዘይምቁፃር እዩ እምበር እሱ ዝገርመኩም እግዚኣብሔር ከዓ ነቲ ፍልጠት ኣምላኽ ዘይምቁፃር ኣሎ። ክርስትያናት ወላ ኣይነቋፅሮን ኢና። ኣብ ቤት እግዚኣብሔር ንኣቱ ንወፅእ፣ ንኣምላኽ ክንፈልጦ ግን ልብና ኣይነዳልዎን። ከምቲ ዝበልኩኹም ብገለ ዓዲ ንሓልፍ እሞ 5 ዓመት ንቕመጥ። 5 ዓመት ውሽጢ ግን ልብና ኣብ ገለ ሃገር ስለ ዘሎ፣ ኣነ ዝከረኒ ሱዳን ከለኹ፣ ሱዳን ከም ዘለኹ መዓስ ርዳእ ነይሩ እስከ? መወሰላት ዝበሃላ ዘን ኣውቶቡስ ማለት እዩ። ኣብኡ ስቀል ምሽ ብድሕረይ ኮይኖም ዓረብ ክዛረብ ከሉ ሱዳን ባየ ዘለኹ ብል። እንታይ እስኪ ልብ ኣብኡ የለኻን፣ ምክንያቱ ብሓሳብካ ብእምሮኻ ኣብ ካልእ ኢኻ ዘለኻ። ከምኡ ክትከውን ከለኻ ፍጹም ሓንቲ ቃል ኣይትሕዝን ኢኻ። ቅዱሳን ኣብ ቤት እግዚኣብሔር ከምኡ ክኸውን ክመጽእ ከለኻ ከምኡ ኢልካ ከምጻእ ከኣል እዩ። ኣለኹም ዶ ኣሕዋተይ? ልብኻ እግዚኣብሔር ግን ንሓሳብ ኣምላኽ ንፍልጠት ኣምላኽ ከነቋጽሮ ንኣምላኽ ክፈልጦ ሎሚ እስኪ ቃሉ ክሰምዕ መንፈስ ክቅበል ድምፁ ክሰምዕ ሓሳቡ ክፈልጥ ፍቓዱ ክፈልጥ ክንብል ይግባኣና። እግዚኣብሔር ንዝቐርብዎ ዝቐርብ ኣምላኽ እዩ። እምበኣር እግዚኣብሔር ንዝቐርብዎ ርእሱ ይገልጸሎም። ጎይታ እንታይ ኢሉ ምስልኩም ኣብ ዮሃንስ 14:21 እቲ ትእዛዘይ ዘለዎ እሞ ዝሕልዎ ንሱ እዩ ዘፍቅረኒ ኢሉ። ነቲ ዘፍቅረኒ ድማ ኣቦ የፍቅሮ፣ ኣነ እውን ኣፍቅሮ፣ ርእሰይ ከኣ ይገልጸሉ። ርኢኹም፣ እግዚኣብሔር ኣእምሮና ልብና ከነቋጽሮ ከለና ጎይታ ርእሱ እናገለጸልና ብዛዕባኡ እናፈለጥና እናፈለጥና እናፈለጥናዮ ልክዕ ከምዚ ዓርክኻ ሓንሳብ ሓንሳብ ምስ ኣሕዋትና ብርሑቕ ንፋለጥ ተኮይንና ኣይንፈልጦምን ኢና። ቅርብ ኢልና ግዜ ንወስድ ምስኦም፣ ምስኦም ንሓድር ንውዕል፣ ንሓድር ንውዕል፣ ንሓድር ንውዕል፣ እናፈለጥናዮም፣ እናለለናዮም፣ ኩሉ ከም ንመጽእ፣ ብዛዕባኦም ብዙሕ ከም ንፈልጥ፣ ንጎይታ እውን ዝገርመኩም፣ ነቲ ቃል ኣምላኽ ክንእዘዞ ከለና፣ ከም ዝበልኩም ማለት ንቃል ኣምላኽ ንቃለይ ዝሕልዎ ኢሉ ኣሎ። ንሱ እዩ ዘፍቅረኒ ኢሉ። ነቲ ዘፍቅረኒ ኸዓ ኣቦይ የፍቅሮ፣ ኣነ ኸዓ ርእሰይ ይገልጸሉ። ዝገርመኩም፣ እዚ ከምዚ ዓይነት ንቃል ኣምላኽ ዝሕሉ ሰብ፣ ንጎይታ ኣእምሮኡን ልቡን ዘቋጸረ ሰብ፣ መዓልታዊ ሓሳብ ኣምላኽ እናፈለጠ፣ ሕልፍ ዝበለ ፍልጠት እናፈለጠ፣ ሕልፍ ዝበለ ፍልጠት እናፈለጠ ይኸይድ። ኢንፋክት ኣብ መጽሓፍ ቅዱስና ሓደ ታሪኽ ኣሎ፣ ኣብ ወንጌላት። ኣብኡ ንጎይታ ዝስዕብዎ ነበሩ ብዙሓት እዮም። ገሊኣቶም 5000 ዝኾኑ ክበልዑ ይመጹ ነይሮም። ምግቢ ኣሎ፣ ተኣምር ገይሩ፣ ፊሽ ኤንድ ቺፕስ ገብር እዩ ተባሂሉ ጎይታ። ምኽንያቱ ክበልዑ ኢሎም ዝመጹ ኣሽሓት ነይሮም። በሊዖም ከዓ ሽዑ ይደልይዎ። ከምዚኣቶ ኮይና በበሊዕኻ ምድቃስ ደኣ ነንግሶ እምበር። ምኽንያቱ ስራሕ የለን። ስራሕ ኣየድሊ፣ ጻዕሪ ይድልን። መዓልቲ ንግሆ ንግሆ እናተንስአ ተኣምር እናገበረ ንቆርስ፣ ተሓሚምና ይፍውሰና፣ ኪኑ ዘይፈልጥዎ። 5000 ነይሮም ዝገርመኩም። ካብኣቶም 3000 ይብለና መጽሓፍ ቅዱስ። ካብኣቶም ድማ 120 ይብለና። ኢንፋክት ኣብ እንታይ ድዮም 500 ይብለና። ድሕሪኦም ድማ 120። ካብቶም 120 ድማ 70። ካብቶም 70 ድማ 12። ካብቶም 12 ድማ ሰለስተ። ካብቶም ሰለስተ ድማ ሓደ። ዮሃንስ በዓል ጴጥሮስ ዘይፈልጥዎ ነበሩ፣ ሚስጥር ይፈልጥ ነይሩ ብዙሕ። ኢንፋክት ካብተን ኣርባዕተ ወንጌላት እንድሕር ርኢኹመን፣ ካብ ኣርባዕቲኤን ዝዓሞቐ ኣዝዩ ዓሚቕ ዝኾነ ሚስጥራት ዘለዋ ወንጌል ዮሃንስ እያ። ምኽንያቱ ንሱ ባዕሉ ኣብ ኣፍ ልቢ ኢየሱስ ዝጽጋዕ ዝነበረ ይብለና። በዓል ጴጥሮስ ኣነ ዶ ኸውን፣ ኣነ ዶ ኸውን ክብሉ ከለዉ ንሱ ግን ይሁዳ ምዃኑ ፈሊጡ ነይሩ። ምኽንያቱ ጎይታ እንታይ እዩ ዝገብር? ዝያዳ ንዘፍቅሮ፣ ዘቋጽሮ፣ ዝቐርቦ ሰብ ዝያዳ ሚስጥር ይገልጸሉ። ዝገርመኩም ኣይትጋገዩ፣ ገርመኩም ንእግዚኣብሔር ዝቐርቦ፣ ንኣምላኽ ዝፈልጦ፣ ኣዝዩ ዝቐረቦ ሰብ ዝያዳ ብዛዕባ ኣምላኽ ክፈልጥ እዩ። ሰባት ዘይፈልጥዎ፣ ዓለም ሙሉ ዘይትፈልጦ፣ ብዙሕ ከምቲ ናቱ መጠን፣ ከምቲ ምቕራቡ መጠን እግዚኣብሔር ርእሱ እናገለጸሉ፣ ሚስጢር እናገለጸሉ፣ ሃዋርያ ጳውሎስ ክዛረብ ከሎ እንታይ ኢሉ? ን14 ምስ ፈለጥኩ ንጎይታ ኢሉ፣ ምስ ስጋን ደምን ከይተማኸርኩ ኢሉ። ክዛረብ ከሎ ንወዱ ኣባይ ክገልጾ ምስ ፈተወ ኢሉ። ሕጂ ጎይታ እንታይ ገይሩ ምስለኩም? ንወዱ እግዚኣብሔር ኣቦ ንወዱ ንየሱስ ክርስቶስ ምስ ገለጸሉ፣ ምስ ስጋን ደምን ከይተማኸርኩ ቡቡ ናብ ምድሪ ዓረብ ከድኩ ኢሉ። ድሕሪ 14 ዓመት ድማ ብለና። ዝገርመኩም ናብዚ ምውፋይ ዝወሰዶ ተወፋይነት ዝገብሮ ዘሎ ንምንታይ መስለኩም? ንጎይታ ምስ ፈለጥካዮ፣ ምስ ስጋን ደምን ምምኻር የድልክ። እቲ ፍልጠት ወዲ ኣምላኽ፣ ፍልጠት ወዲ ንጎይታ ፈሊጥዎ። ስጋን ደምን ጴጥሮስ ድዩ ዮሃንስ ድዩ ኣይግድሶን እዩ። ንጎይታ ምስ ፈለጥካዮ፣ ስጋን ደምን ከይተማኸረ ንምድሪ ዓረብ ከድኩ ኢሉ። ቅዱሳን፣ ንጎይታ ምስ ፈለጥካዮ፣ ብድሕሪኡ ድማ ኣብለና ሃዋርያ ጳውሎስ እናዓሞቐ፣ እናዓሞቐ ከይድ ከሎ ሽዑ ኣብ 2 ቆሮንቶስ ምዕራፍ 12 ሓደ ሰብኣይ ብዛዕባ ርእሱ ምዃኑ እዮም ዝዛረቡ። እዚ ሰብኣይ እዚ ኢሉ ሳልሳይ ሰማይ ከም ዝበጽሐ፣ ሰብ ክዛረቦ ዘይፍቀደሉ ዝብል፣ ሰብ ክዛረቦ ዘይክእል እዩ። ብቋንቋ ሰብ ክፈልጦ ዘይክእል ርእዩን ሰሚዑን መጺሉ። ኣብ ሰማይ ዘሎ ነገር ርእዩን ሰሚዑን መጺልዎ። ዝገርመኩም ኣሕዋተይ፣ ባዕሉ ክዛረብ ከሎ እንታይ ኢሉ ጳውሎስ? እግዚኣብሔር ነቶም ዘፍቅርዎ እዝኒ ዘይሰማዓቶ፣ የዒንቲ ዘይረእዮ፣ ነቶም ዘፍቅርዎ ኣዳለወሎም ኢሉ። እዚ ንሱ ባዕሉ ብተመኩሩ ዝረኣዮ እዩ። ምስ እግዚኣብሔር ልቡ ኣግፊሕዎ፣ ንእግዚኣብሔር ክፈልጦ ኣእምሩ ኣቋጺርዎ። ኣሕዋተይ፣ ናብ ቤት እግዚኣብሔር ክንመጽእ ልብና ክነቋጽሮ ግባኣና፣ ንኣምላክ ክንፈልጦ፣ መንፈሳዊ ዕቤት ክንውስኽ፣ ንእግዚኣብሔር ብግልና ክንለማመዶ። ቃል ኣምላክ ክንሰምዕ ከለና እቲ ፍልልይ ገሌና ክንመጽእ ልብና ኣይነቋጽሮን ኢና። ኢንፋክት ካብ ቤት ኣምላኽ ወፂና ምስ ከልና ዝሰማዕናዮ ቃል እንታይ ከም ዝነበረ ንርስዖ። ዲያብሎስ መፂኡ እቲ ዝሰማዕናዮ ቃል ብምሉኡ ንፅባሒቱ ኣብ ኣፍ ደገ ድሕሪ ሰዓት የለን። ምኽንያቱ ከም ልምዲና መፂና እምበር ኣየቋፀርናዮን። ክነቋፅሮ ይግባኣና። ክንዓብየሉ፣ ንእግዚኣብሔር ክንፈልጠሉ፣ ናብ ኣምላኽ ገፅና ክንቀርበሉ። ኣሕዋተይ፣ ብዙሕ ግዜ ዋጋ ዘይንኸፍል ፍልጠት ኣምላኽ ስለ ዝውሕደና እዩ። ሃዋርያ ጳውሎስ ዝነበሮ ነገር ብምሉኡ ሓዲጉ ንምድሪ ዓረብ ከድኩ ኢሉ። ንእሽተይ ነገር ዋጋ ከይንኸፍል ዝሕዘና፣ ዋጋ ብግዜ ዋጋ ክንከፍል ኣይንኽእል ኢና። ብገንዘብ፣ ብህይወት፣ ብናብራ፣ በዚ ዋጋ ክንከፍል ይኸብደና። እግዚኣብሔር ኣይፈለጥናዮን። ኣንተ ከስተንትን ከለኹ ኣብ ልበይ መንፈስ ቅዱስ ዘምፅእ ቃልሲ፣ እታ ሳምራዊት ሰበይቲ ትዝክርዋ ዶ? ጎይታ መፂኡ ማይ እንዶ ግዳ ሃብኒ ኢልዋ። እሳ ኸዓ ክንዲ ማይ ቀዲሓ ትህቦሲ ማይ ፀሚኤ ይብላ ኣሎ፣ ብፀሓይ እያ ትረኽቦ ዘላ። እስኻ ኣይሁዳዊ ክነስኻ ንዓይ ንሳምራዊት ንሰበይቲ ከመይ ኢልካ ትሓተኒ ኢላቶ። ድሓር ጎይታ እንታይ ኢልዋ? ዝልምነኪ ዘሎ መን ምዃኑ ትፈልጥዮ ግዳ። ንስኺ ግዳ ምለመንክዮ ነርኪ። ኣሕዋተይ ኣገልግሉኒ፣ ጉየይ መን ምዃኑ ተንፈልጦ። ዋ፣ መን ምዃኑ። ስለዚ ንበቀሉ፣ ግዜና ንበቀሉ፣ ገንዘብና ንበቀሉ። ኣይፈለጥናዮን። ተትፈልጥዮ ግዳ ንስኺ ምለመንክዮ። መን እዩ ዝሓተኪ ዘሎ? ብዘሎ ፍጥረት ሰማይ፣ ሕሰብዎ እሞ ተመሊስኩም ረኣይዎ። ብዘሎ ፍጥረት ሰማይ ብቓሉ ዝፈጠረ፣ መላእኽቲ ብምልኦም ዘምልኽዎን ዝሰግድሉን፣ በረኸትን ኣምልኾን ምስጋናን ይግብኦ እዩ እናበሉ ዝስግዶ፣ ኣብ ሰማይን ኣብ ምድርን ኣብ ትሕቲ ምሉእ ስልጣን ዘለዎ መን ምዃኑ፣ ሎሚ መን ምዃኑ ተንፈልጦ። ትሪኦ ኣላ እኮ። ሎሚ እኮ ኣብ ቤት እግዚኣብሔር መፂና ከምኡ ከይተንከፍና ክንወፅእ ኣይግባኣናን እዩ። ደሓር መን ምዃኑ ደሓር እንታይ ኢላቶ እሳ? ሃለውለው ሃለውለው ኢላ ንእሽተይ፣ እዚ ደኣ እቲ መሲሕ ምስ መፀ ክነግረና ኢላቶ። ከምቲ ዝበልኩኹም ልቡ ከፈት፣ ርእሳ ኣቋፂራ ስለ ዝነበረት፣ ንኣምላክ ክትፈልጦ ስለ ዘቋፀረቶ እንታይ ኢልዋ? ኣነ ንሱ እየ። ደሓር ድማ ብለና መፅሓፍ ቅዱስ መን ምዃኑ ምስ ፈለጠቶ፣ ዕትሮኣ ኣሽንኳይ ናይ ማይ ምሃብ ዘይኮነስ ዕትሮ ሙሉእ፣ ዕትሮኣ፣ ገንዘባ፣ ግዜኣ ንቤታ ክትከይድ ነይርዋ። ኣብ ገዛ ጋይሽ ነይሮም ድዮም፣ ቆልዑት ነይሩ ድዩ፣ ሰብኣይ ነይሩ፣ ኣየገድስን እዩ ሽዑ። እቲ ዝፈለጠቶ መን ምዃኑ፣ ሰማይን ምድርን ኣብ ትሕቲ ዝፈጠረ እግዚኣብሔር ምስ ረኣኻዮ ከመይ ትኸውን ኣሕዋተይ? ምስ ረኣኻዮስ ኖርማል ትኸውን? ኣብ ቅድሚ መን ከም ዝቆምካ ተፈሊጥካ፣ ንመን ከም እተገልግሎ፣ ንመን ከም እትጎይ፣ ንመን ከም እተምልኾ ኖርማል ትኸውን መስለኩም ኣሕዋተይ? ከም ኖርማል ሰብ ትኣቱን ትወፅእን? ቅዱሳን፣ ንእግዚኣብሔር መን ከም ዝሓተና ኣገልግሉኒ ዝብለና ዘሎ፣ እዋ፣ ንሳ ንሕና እኮ ምለመናዮ። ኣንታ ኣገልግለኒ ዝብለካ ዘሎ ንሱ ዓብዩ ኣይፈለጥካዮን። ምጥቃዕ ነገር ንጎይታ ነጣቅዕ፣ ንጎይታ ነጣቅዕ ኣይኮነ እንዲ? ንጎይታና፣ ጎይታ ባርኩም። እግዚኣብሔር ይባርኩም። ንሱ ዓብዩ ኣሕዋተይ። ንሱ ካባና ማይ ሃብኒ ክብላ ከሎስ ደልዩ ይመስለኩም ጎይታ? ማይ ደልዩ ዶ ይመስለኩም ኣሕዋተይ? ሎሚ እግዚኣብሔር ኣገልግሉኒ ክብለና ከሎስ ጎይታ ናይ ሓቂ ይሓፅሮ ኮይኑ ይመስለኩም? ነገር ግን እግዚኣብሔር ድሓር ክርእየና ከሎ መን ምዃኑ ስለ ዘይፈለጥናዮ እኳ እዩ። መን ይሓተና ከም ዘሎ ስለ ዘይፈለጥና ዘይለለናዮ እኳ እዩ ኣሕዋተይ። ምሳኻ ዘሎ መን ምዃኑ ዘይምፍላጡ ኣሕዋተይ። ዝሓተካ ዘሎ ዘይምስትውዓልና። ናብ ቤት እግዚኣብሔር ክንመጽእ ከለና፣ ክንኣቱን ክንወጽእን ከለና፣ ናበይ ከም ዝኣትና ንፈልጥ፣ ኣቲና ንወጽእ። ኣብ ቃል ኣምላኽ ሲ እንታይ ይብል? ሓደ ግዜ ንኣክኣብ ሕነ ክፈድዮ ከሎ እግዚኣብሔር፣ ኣክኣብ ሓጢኣቱ መሊኡ ክፈርዶ ምስ በለ እግዚኣብሔር፣ ንጹህ ደም ድማ ምስ ኣፍሰሰ፣ ሕነ ክፈዲ ምእንቲ ንመን ልኢኽዎ መስለኩም? የሁ ዝበሃል ብቕንኣት እግዚኣብሔር ዝፍለጥ ናይ ትሑት ሰብኣይ። እዚ የሁ ዝበሃል ክልተ ባህሪ ኣለዎ። እታ ሓንቲ ባህሪ ቀናእ እዩ ብእግዚኣብሔር፣ እታ ካልኣይቲ ኸኣ ትሑት እዩ። ትሑት ምዃኑ ትፈልጦ ዝገርመኩም፣ ከይድካ ቀቢእካዮ ምጻእ ተባሂሉ፣ ኪድ እሞ ቅብኣዮ ምስ ተባህለ፣ ኣብ ሓደ ኣኼባ ጸኒሕዎ ማለት እዩ። ገለ መራሕቲ ብሓንሳብ ጸኒሖም። ሕጂ ሲ መራሒኦም፣ ምስኡ ኸኣ መራሕቲ ነይሮም ካልኦት። ኣንታ ሓለቓ ንዓንዶ ኢልዎ። የሁ ቅብኣት ሒዙ ከም ዘሎ ርእይዎ ኣሎ። ኣነ እንዲ ሓለቓ ንዓይ እዩ ዝደልየኒ። ሃማን እንታይ ኢሉ? ንጉስ ከኽብሮ ዝደልስ ንመን እዩ ምስ በለ፣ ብጀካ ንዓይ ንመን ከየኽብር ኢሉ። ስለዚ እንታይ ኢሉ? እቲ ፈረሱ እናበለ ብዛዕባ ርእሱ እዩ ዝሓስብ ነይሩ። የሁ ግን ኖ ኖ፣ ንመን ኢኻ ደሊኻ ኢልዎ። ደሓር እሱ ግን እንደገና ኣንታ ሓለቓ ንዓኻ እየ ደልየካ ኢልዎ። ደሓር ወሲዱ ምስ ቀብኦ፣ የሁ ናይ እግዚኣብሔር ሕነ ክፈዲ ክመጽእ ከሎ ለኣኺኡ መን ምዃኑ ስለ ዝፈልጥ፣ ነቲ ፈረስ ኖርማል ኣገላልባ ኣይጋልቦን እዩ። ኖርማል መጽሓፍ ቅዱስ ክጋልብ ከሎ ትብለና፣ ኣነ ልበይ ክጋልብ ከሎስ ኣገላልቡ ኣገላልባ መን ይመስል ኢሎሞ? ኣገላልባ የሁ መስል። ምኽንያቱ ክጋልብ ከሎ የሁ ክጋልብ፣ ምኽንያቱ ለኣኺኡ መን ምዃኑ ይፈልጦ እዩ። ቅንኣት እግዚኣብሔር ዝበልዖ ሰብ እዩ። ኣእምሮኡ ንቅንኣት እግዚኣብሔር፣ ንሓሳብ ኣምላኽ ዘቋጸረ ሰብ እዩ። ንኣምላኽ ሓሳቡ እንድሕር ኣቋጺርካዮ ክትፈልጦ፣ ክትቀርቦ፣ ናብ ቤት እግዚኣብሔር ክትመጽእ ከለኻ ናብ እግዚኣብሔር ገጽካ ክትቀርብ፣ ንእግዚኣብሔር ክተምልኾ፣ ቃል ኣምላኽ ክትሰምዕ፣ ንቃል ኣምላኽ ክትእዘዝ፣ ከተገልግል፣ ክትግልገል፣ ክትጎይ ተኾይኑ ዝገርመኩም እግዚኣብሔር ርእሱ ይገልጸልካ። ኣብ ማቴዎስ ምዕራፍ 16 ዘላ እስከ ቁጽሪ 18 ከንበልኩም። ጎይታ ክሓቶም ከሎ መን ትብሉኒ ምስ በሎም፣ ንስኻትኩም ከ መን ትብሉኒ ኢልዎም። ሽዑ ጴጥሮስ ከምዚ ኢልዎ፣ ንስኻ ክርስቶስ ወዲ ህያው ኣምላኽ ኢልካ መለሰሉ። ጎይታ እንታይ ኢልዎ ሽዑ? ስምዖን ወዲ ዮና፣ እዚ መንግስቲ ኣብ ሰማያት ዘሎ ኣቦይ እምበር ስጋን ደምን ኣይገለጸልካን እሞ ብፁዕ ኢኻ። ዝገርመኩም፣ ልብና እንድሕር ደኣ ኣቋጺርናዮ፣ ናይ ሰማይ ኣቦና ንወዱ ንየሱስ ክርስቶስ ይገልጾ ኣብ ህይወትና። ጳውሎስ እውን እንታይ ኢሉ መስለኩም? እቲ ኣቦሲ ኣምላኽ ንወዱ ኣባይ ክገልጾ ምስ ፈተወ ኢሉ። ንኣይ ከፍልጠኒ ምስ ፈተወ፣ ሪቪል ክገብረለይ ምስ ፈተወ ኢሉ። ምስ ስጋን ደምን ከይተማኸርኩ። ዝገርመኩም፣ ንኣምላኽ ምስ ፈለጥካዮ መን ምዃኑ ዘይምፍላጡ፣ ዝገርመኩም፣ መብዛሕትኡ እዋን ንዓይ ንዓኻትኩምን የማን ጸጋም ዘብለና። ፈተና ክመጽእ ከሎ ርእስና ዘሕመና፣ ኣገልግሎት ክኸውን ከሎ ድኻም ስምዓና። ሓንሳብ ሓንሳብ ከም ሰብ እቲ ምግልጋል ከማን እቲ ሓይሊ እንሓልፎ ነገር ብምሉኡ የዳኽመና። መን ከም ዝለኣኸና ስለ ንርስዖ እዩ። ስለ ንርስዖ ጥራይ ዘይኮነ፣ ስለ ዘየስተውዓልናዮ፣ ዘይፈለጥናዮ ብደንቢ እዩ። መጽሓፍ ቅዱስና ሓንሳብ ሓንሳብ እናገልገልካ ከለኻ ከይትፈልጦ ትኽእል ኢኻ ንእግዚኣብሔር። ኣብ ቤት እግዚኣብሔር ዕጣን እናዓጠንካ ከለኻ፣ እናዘመርካ፣ እናኣምለኽካ፣ እናሰበኽካ ከለኻ ዘይክትፈልጦ ትኽእል ኢኻ። ምፍላጥ ዝብል ዘሎ መጽሓፍ ቅዱስ ብዛዕባ ኣምላኽ ሰሚዕካ ኢኻ። እግዚኣብሔር ከም ዝምለኽ፣ ስልጡን ምዃኑ፣ በይኑ ኣምላኽ ምዃኑ፣ ናይ ዘለኣለም እግዚኣብሔር ምዃኑ ትፈልጦ ትኸውን። ነገር ግን ብግልኻ ክትፈልጦ። መጽሓፍ ቅዱስና ብዛዕባ ደቂ ኤሊ ክዛረብ ከሎ፣ ቀዳማይ ሳሙኤል 2:12፣ ደቂ ኤሊ ግና ደቂ ቢልያል ነበሩ ምስ በለ፣ ንእግዚኣብሔር ኣይፈልጥዎን። ሕዙኒ፣ ዓንተወይ እንታይ ኢሉ ኣለኩም? ህዝበይ ግና እንታይ ኢልዎ? ዓሻ እዩ፣ ድንዙዝ እዩ። እንታይ ኣይገብረንን ኢሉ? ኣይፈልጠንን ኢሉ። ሽዑ እንታይ ኢሱ? እከይ ንምግባር ጥበበኛ፣ ሰናይ ንምግባር ከኣ ምንም ኣይፈልጥን ኢልዎ። ደቂ ኤሊ ደቂ ቢልያል ዝኾኑ ንእግዚኣብሔር ስለ ዘይፈልጥዎ እዮም። ብዛዕባ ኣምላኽ ይፈልጡ እዮም፣ ክዓጥኑ እዮም ዝውዕሉ፣ መስዋእቲ ይስውኡ፣ ንግሆ ይትንስኡ፣ ዕንጨይቲ ይፍልጹ፣ በጊዕ ይሓርዱ። እዚ ኩሉ ዝገብርዎ ግን ንእግዚኣብሔር ግን ባዕሎም ኣይፈልጥዎን እዮም። ንእግዚኣብሔር ብግሎም ስለ ዘይፈልጥዎ ኣብቲ ቤት እግዚኣብሔር ውሽጢ ኮይኖም ስነ ኣምላኽ ኣይፈልጥዎን። ኣየፍርህን እዚ? ኣብ ቤት እግዚኣብሔር ኮይንካስ ንኣምላኽ ዘይትፈልጦ፣ ክዳን ካህን ተኸዲንካ። መጽሓፍ ቅዱስና ብዛዕባ ሳሙኤል ክዛረብ ከሎ ርእሱ ስለ ዘቋጸረ የገልግል ከሎ፣ ከገልግል ከሎ ርእሱ ግን ከፊትዎ ነይሩ። እግዚኣብሔር ብዓብን ብንእሽተይን ስለ ዘይብል እናገልገለ ከሎ እግዚኣብሔር ሓደ መዓልቲ ጸዊዕዎ፣ ርእሱ ገሊጽሉ። ጎይታ ንዘፍቅርዎ የፍቅሮም እዩ ኣሕዋተይ። ቃሉ ንዝሕልው ድማ እንታይ ይገብረሎም? ኣቦ የፍቅሮም። ኣነ ኸዓ ርእሰይ ይገልጸሎም። ዝገርመኩም ኣብ ሓደ መደቀሲ ደቂሶም ከለዉ ኤሊ ኣሎ። ኤሊ ሸምጊሉ እዩ። ኣብ ቤት እግዚኣብሔር ሊቀ ካህን እዩ። ኣብ መንጎ ኣምላኽን ህዝቢ እስራኤልን ዝቕመጥ ደው ዝብል ሰብኣይ እዩ። ሳሙኤል ግና ገና ህፃን ኩተቴ እዩ። እግዚኣብሔር መጺኡ ክዛረብ ከሎ ሓንቲ ቃል ኤሊ ኣይሰምዐን። ሳሙኤል ግን ብኹሉ ሰሚዕዎ። ኣሕዋተይ፣ እግዚኣብሔር እንተ ደኣ ልብኻ ዘየቋጸርካዮ፣ ዘይፈለጥካዮ፣ ኣብ ማእከል ህዝቢ ኣምላኽ ክሓልፍ ከሎ ከይሓለፈካ ክትከይድ ይከኣል እዩ። እግዚኣብሔር ከይተንከፈካ ክኸይድ ይከኣል እዩ። እግዚኣብሔር ይሓልፍ እዩ ብህዝቡ። ዝገርመኩም፣ ንገሊኦም ይባርኾም፣ ንገሊኦም የንብዖም፣ ንገሊኦም ይዛረቦም፣ ንገሊኦም ይገልጸሎም፣ ንገሊኦም ኣዒንቶም ይኸፍት፣ ንገሊኦም መዛን። ሕጂ እንታይ ልብኻ ከተቋጽሮ ኣለካ። ልብኻ እንድሕር ከፊትካሉ፣ ንየማንካ ኣይትጥምት፣ ንጸጋምካ ተቋጽሮ፣ ነቲ ቃል ትሰምዖ፣ ነቲ ቃል ትእዘዞ፣ ንእግዚኣብሔር ትጽውዖ፣ ትደልዮ፣ ትጸሞ፣ እግዚኣብሔር ርእሱ ይገልጸልካ። ኣብ ቤት እግዚኣብሔር እናገልገልካ፣ በቲ እግዚኣብሔር ዝሃበካ እግዚኣብሔር ርእሱ ይገልጸልካ። መጽሓፍ ቅዱስና እንታይ ኢሉ? ቀዳማይ ቆሮንቶስ ምዕራፍ 15 ቁጽሪ 34 እንታይ ኢሉ ምስለኩም? ገሊኣቶም ፍልጠት ኣምላኽ የብሎምን እሞ ንቕንዕና ተበራበሩ፣ ሓጢኣት እውን ኣይትግበሩ፣ እዚ ምእንቲ ክትሓፍሩ ኢለ እየ ዝብሎ። ዝገርመኩም፣ ገሊኣቶም ፍልጠት ኣምላኽ፣ እቶም ኣመንቲ እኮ እዮም። እቶም ኣመንቲ ሲ ቅንዕና ኣይነበሮም። ቄናን ኣካይዳ ይኣትዉ ይወፁ። ፍልጠት ኣምላኽ የብሎምን። ገሊኣቶም ፍልጠት ኣምላኽ ብዛዕባ ኣምላኽ እዮም ዝፈልጡ። ኣቶም ቅዱሳን፣ ንኣምላኽ ምስ ፈለጥካዮ፣ ምናና ግዳ ንሱ ምስ ፈለጠና፣ ቅዱሳን፣ ህይወትካ ኮምፕሊትሊ ዝልወጥ። መዓልታዊ ካብ ሓደ ምስጋር ናብ ሓደ ምስጋር፣ ካብ ሓደ ራእይ ናብ ሓደ ራእይ፣ ካብ ሓደ ምግላጽ ናብ ሓደ ምግላጽ እናቐረብካዮ፣ ህይወትካ እናተለወጠ፣ እናተለወጠ ናብ ምስሊ ኣርኣዩ ትልወጥ። መልክዕኻ፣ መንፈሳዊ መልክዕኻ ማለት እየ፣ ከይተለወጠ እንተ ደኣ ኣሎ ኮይኑ፣ ህይወትካ ከም ዘለዎ ተሎ ኮይኑ፣ ዘይትልወጥ፣ ኣየቋጸርካዮን ሓወይ፣ ኣየቋጸርክዮን ሓፍተይ፣ ልብኻ ኣየዳለኻዮን ንኣምላኽ ክትፈልጦ። ከምዞም ዓያሱ ንኣምላኽ ኣብ ኣእምሮኻ ኣየቋጸርካዮ፣ ኣብ ልብኻ። ሎሚ እምበኣር ኣሕዋተይ፣ ልብና ነቋጽሮ ንእግዚኣብሔር። ብመንፈስ ክዓቢ እየ፣ ብጸጋ ክዓቢ እየ፣ ናብ እግዚኣብሔር ገጸይ ክቐርብ እየ። እግዚኣብሔር ራእይ ከርእየኒ ኣለዎ። እግዚኣብሔር ክዛረበኒ ኣለዎ። ብሕልሚ ክዛረበኒ ኣለዎ። እግዚኣብሔር ከምኡ ኢልኩም ትፈልጡ ዶ? ሎማዓንቲ እግዚኣብሔር ተዛረበኒ። ጠፊእኻ ብራእይ ዲኻ ብሕልሚ ተዛረበኒ? እግዚኣብሔር ይዛረበካ። እግዚኣብሔር ክትደልዮ ከለኻ ይርከብ እዩ ኣሕዋተይ። እግዚኣብሔር ከተቋጽሮ ከለኻ ይርከብ እዩ። ስለዚ ቅዱሳን፣ ንኣምላኽ ክንፈልጦ ይግባኣና። ንኣምላኽ ክንፈልጦ ከለና ግና ህይወትና ይልውጦ ድማ እዩ። ኣብ መጽሓፍ ቅዱስና ሓደ ዘገርም ታሪኽ ኣሎ። ዮናስ ዝበሃል ነቢ። እዚ ነቢ እዚ እግዚኣብሔር ምስ ለኣኾ ሃዲሙ ክኸይድ ከሎ ኣብ ሓንቲ መርከብ ኣትዩ፣ ደሓር ኣብታ መርከብ ኣብ ታሕቲ ክፍሊ ኮይኑ ምስ ደቀሰ፣ እግዚኣብሔር ነታ መርከብ ብማዕበል ከናውጻ ጀሚሩ ማለት እዩ። እቶም ኣብኡ ዝነበሩ ሰባት ኣህዛብ ስለ ዝኾኑ ነናቶም ኣምላኽ ኣለዎም። ገሊኦም ጸሓይ ኣምላኾም፣ ገሊኦም ወርሒ ኣምላኾም፣ ኩሎም ነናብ ኣምላኾም ክምህለሉ ከለዉ ዮናስ ደቂሱ ነይሩ። ደሓር ተንሲኦሞ መን ኢኻ ኢሎሞ። ንሱ ኸዓ ኣነ እብራዊ እየ፣ ነቲ ባሕርን ንቑጽን ዝገበረ እግዚኣብሔር ኣምላኽ ሰማይን ይፈርሆ እየ በሎም ይብለና። እፈልጦ እየ በሎም። እቲ ቃልሲ ዝገርመኩም፣ እቲ ንባሕርን ንንቑጽን ክብሎም ከሎ ንሳቶም ኣምላኽ ኣለዎም እኮ። ንሶም ኣምላኽ ኣለዎም፣ ኩሎም ኣማልኽቲ ኣለዎም። ናትኩም ኣምላኽ ዳንደ ኢልዎም። ናተይ ኣምላኽ እዚ ኩሉ ባሕርን ምድርን ዝፈጠረ ናተይ ኣምላኽ እዩ። ንዕኡ ዝፈልጥ ሰብኣይ እየ ኢልዎም። ንሳቶም ድማ ካብ ኣምላኽ ሃዲሙ ከም ዝመጸ ባዕሉ ስለ ዝነገሮም ይብል እቲ ቃል። ምኽንያቱ ነዚ ባሕሪ ዘናውጾ ነዚ ባሕሪ ዝፈጠረ ኣምላኽ እዩ። ብዘሎ፣ ስለዚ ድማ ይብለና መጽሓፍ ዮናስ እንታይ ኢሉ? ነቲ ንባሕርን ንንቑጽ ዝገበረ እግዚኣብሔር ኣምላኽ የምልኾ እየ፣ እፈልጦ እየ ኢልዎም። ካብኡ ድማ እየ ሃዲመ መጽየ። ኣሕዋተይ፣ እቶም ሰባት ብድሕሪኡ ዝገርመኩም ንእግዚኣብሔር ንኣምላኽ ተቐቢሎሞ ብለና ኣብቲ ክፍሊ ብጀካ ንዕኡ፣ ንዕኡስ መስዋእቲ ሰዊኦምሉ። ቅዱሳን እንታይ ክብል ደልየ? ንእግዚኣብሔር ብግልና ክንፈልጦ ይግባእ። ባዕልና ክንፈልጦ ይግባእ። ልብና ክንከፍቶ ይግባእ። እግዚኣብሔር ርእሱ ክገልጸልና ድልው እዩ። እምበኣር መንፈሳዊ ህይወትና ዝዓቢ ንእግዚኣብሔር ምስ ፈለጥናዮ ብግልና እዩ። ኣብ ቤት እግዚኣብሔር ብንግሆን ብምሸትን ብምምጻእ ጥራይ ከም ደቂ ኤሊ ንኣምላኽ የዒንትኻ ኣይከፍቶን እዩ። ዝገርመኩም፣ ኣብ ቤት እግዚኣብሔር ከለኻ ንኣምላኽ ከይፈለጥካዮ ይንበር እዩ። ስለዚ ክንጥንቀቕ ይግባኣና። እስኪ ክጎይ እምበኣር፣ እቲ መልእኽተይ ግና ስለ ዘሎ ክጎይ ክውድእ፣ ሰዓት ከይዱ ርኢ ኣለኹ። ሰጊረ ክኸይድ እየ ማለት፣ ኔዎ ክኸይድ እየ። ዳርጋ መጨረሻ ገጽ ሰዓት ስለ ድየለ። ንእግዚኣብሔር ካብ ምፍላጥ ሓደ ባህሪኡ፣ እቲ ቀንዲ ሕመረተይ ክምለስ ናብታ ናይ ዓንተወይ ክፍሊ። እንታይ ኢልዎ ንኤርምያስ እግዚኣብሔር? ምስ ጸውዖ ክዋግኡኻ እዮም፣ ግናኸ ምእንቲ ከናግፈካ ኣነ ምሳኻ እየ እሞ ኣይክስዕሩኻን እዮም ይብል እግዚኣብሔር ኢልዎ። ዝገርመኩም፣ እግዚኣብሔር ሓደ ንኣምላኽ ምስ ፈለጥካዮ ዝኸውን ነገር ሎማዓንቲ ከረጋግጸልኩም። ዲያብሎስ ኮነ ጠንቆልቲ ናይ ዓለም ብምልኦም ይኹኑ፣ በጋንንቲ ዝተመልኡ ሰባት ይኹኑ፣ ብዙሕ ሓይልታት ጸልማት ይኹኑ፣ ክዋግኡና ይኽእሉ እዮም፣ ክደፍኡናን ከውድቁናን ክስዕሩናን ግን ኣይክእሉን እዮም። ንእግዚኣብሔር ምስ ፈለጥናዮ፣ ምስ ተለማመድናዮ፣ ውግእ ክበዝሓና ይኽእል እዩ። ብውግእ ክትሓልፉ ትኽእል ኢኹም ኣሕዋተይ። ብብዙሕ ፈተና ትሓልፋ ትህልዋ፣ ትሓልፉ ትህልው። ነገር ግን እግዚኣብሔር ምሳኹም እዩ እሞ ኣይክደፍኣኩምኒ። ተተልየኒ ቀንዲ ሕጂ ናተን ዓንቶ ሓሳብ ክምለስ እየ። እቲ ንኣምላኹ ዝፈልጥ ህዝቢ ግና ክብርትዕን ክገብርን እዩ እያ ትብለላ ሕጂ እታ ቃል። እዛ ክፍሊ እዚኣ እታ ቃል ከጽንዓ ከለኹ ብብዙሕ ቨርሽን እየ ዝሪኣ። ካብተን ዝረኣኹወን ዝገረማ ደስ ዝበላኒ ምስ ካልእ መጽሓፍ ቅዱስ ዝተሓሓዝክወን ሰለስተ ነገራት ክዛረብ እሞ ብአን ክውድእ። እታ ሓንቲ እንታይ እያ ትብል? እቲ ንኣምላኹ ዝፈልጥ ህዝቢ ግና ንጸላኢኡ ኣትሪሩ ክቃወሞ እያ ትብል። ዝገርመኩም ዲያብሎስ ሎማዓንቲ ኣሕዋተይ ክልተ ነገር ከዘክረኩም። እታ ሓንቲ ንኣምላኽ ምስ ፈለጥናዮ ናብራና ይዕረ፣ ህይወትና ሓሳብና ሓሳብ ሰናይ ይኸውን፣ ንኽፍኣት ዓያሹ ንኸውን፣ ንኽፍኣት ድንዙዛት ንኸውን፣ ንሰናይ ነገር ድማ ኣዚና ብሉጻት ንኸውን። እቲ ካልኣይ ባህሪ ድማ እቲ ቀንዲ ዘድልየኒ እታ ሓሳበይ ክኣስበልኩም ምእንቲ ዲያብሎስ ክበጻብጸና ከሎ፣ ዲያብሎስ ክዋጋኣና ከሎ፣ ሎሚ ፈተና ተለኹም፣ እግዚኣብሔር ንኣምላኽኩም ክትፈልጥዎ ርእስኹም ምስ ተልዕሉ፣ ምስ እግዚኣብሔር ምስ ኣምላኽኩም ምስ ትኣትዉን ምስ ትወጹን፣ ዲያብሎስ ክወቃወመኩም ይኽእል እዩ። ዲያብሎስ ርእስኹም ክሳብ ትጸልኡ ክዋጋኣኩም ይኽእል እዩ። መጽሓፍ ቅዱስ ግን እቲ ንኣምላኹ ዝፈልጥ ህዝቢ ንጸላኢኡ ኣትሪሩ ክቃወሞን ክስዕሮን እዩ ዝብል። ቅዱሳን ክርስትያን እምበኣር ንኣምላኽካ ምስ ፈለጥካዮ፣ ዲያብሎስ ክዋግኣካ ምስ ጀመረ፣ ኣገልግሎት ዛሕዛሕ ኣቢልካ ኣይትኸይድን ኢኻ። ዲያብሎስ ንኹላህና ኣገልገልቲ፣ ንኹላህና ክርስትያናት ሓንቲ መዓልቲ እኳ ሰላም ሂብና ኣይፈልጥ። ኩሉ መዓልቲ ምስ ተዋግኣና እዩ ዝገርመኩም። ዲያብሎስ ይዋጋእ እምበር ኣይስዕርን እዩ። ሎሚ እንድሕር ውግእ ኣለካ ኮይኑ፣ ሎሚ መገድኻ ጸልመተ ኮይኑ እንድሕር ሰሚዕካ፣ ዲያብሎስ ክዋግኣካ ክእል እዩ። ክዋግኣካ እዩ ግን ኣይክስዕረካን እዩ። ኣትሪርካ ተቃወሞ እምበኣር። ኣትሪርካ ተቃወሞ፣ ኣትሪርካ ተቃወምዮ። መጽሓፍ ቅዱስና ሓንቲ ብዛዕባ ምሳሌ ይህበኩም። ጊደዎን ዝበሃል ሰብኣይ ብዙሕ ኣይዛረብኒ። ኣብ ዘመኑ ዝነበሩ ሚድያናውያን ብናተይ ቋንቋ እንታይ ኢለ ይሓስቦም መሰለኩም? ናይ ሰብ ኣንበጣ እዮም። ሚድያናውያን ናይ ሰብ ኮይኖም ከም ኣንበጣ እዮም ማለት፣ ናይ ሰብ ኣንበጣ ማለት እዩ። ንእስራኤል ክመጽዎም ከለዉ ኣይቀትልዎም እዮም ነይሮም። ይመጹ እሞ ሽሾ ኮይኖም ኣሽሓት ኣሽሓት ኮይኖም ይመጹ እሞ ዝዘራእካዮ ወይንኻ ኮነ እኽልኻ ኮነ ኩሉ ሒዞሞ ገፋጊፎሞ ንዓኻ ከይተንከፉኻ ይኸዱ። ዓመት ሙሉእ ብጥሜት ሓሊፍካ እንደገና ኸዓ ሓሪስካ ምስ ወዳእካ እንደገና ኸዓ ትሓርስ እሞ እንደገና ኸዓ ነዞም ናይ ሰብ ኣንበጣ ይመጹ እሞ ይገፉኻ። ሕጂ ጊደዎን እዚኦም ምስ ኣሸገርዎ ሕጂ ንኣምላኽ ዘይፈልጦ ከሎ ብዛዕባ ኣምላኽ ጥራይ ይፈልጥ፣ ንእግዚኣብሔር ንኣምላኹ ምስ ፈለጦ ግን መጽሓፍ ቅዱስና ብብዙሕ ዘይኮነስ እግዚኣብሔር እንተስ ብብዙሕ እንተስ ብሒደት ዝሰርሕ ኣምላኽ እዩ። ዝገርመኩም ኣትሪሩ ተቃዊምዎ ማለት እዩ። ንዲያብሎስ ክደፍኣካ ከሎ፣ ክጽልምተካ ከሎ፣ ክዋግኣካ ከሎ፣ ክደፍኣካ ከሎ መጽሓፍ ቅዱስ ንዲያብሎስ ተቃወሞ፣ ንሱኸ ካባኻትኩም ክሃድም እዩ። ክርስትያን ፈተና እንድሕር በርቲዑኩም ኣሎ ኮይኑ፣ ኣጆኹም፣ እግዚኣብሔር ምሳኹም እዩ። ምውጋእ ክዋጋኣካ እዩ፣ ነገር ግን ኣይክስዕረካን እዩ ዝብል። ንዲያብሎስ እምበኣር ኣትሪርካ ተቃወሞ፣ ኣትሪርክ ተቃወምዮ። ሎሚ ዝዋጋኣካ ዘሎ ጸላኢ፣ እቲ ንኣምላኹ ዝፈልጥ ህዝቢ ውግእ እንተመጾ ሰንከልከል ኣይብልን እዩ። ውግእ እንተመጾ ኣይወድቕን እዩ። ደው ኢሉ ግን ንናይ ሰብ ኣንበጣ ይኹን፣ ንጸላእቱ ይኹን፣ ነጋንንቲ ይኹን፣ ንሕማም ይኹን ኣትሪሩ ይቃወሞ። እቲ ንኣምላኹ ዝፈልጥ ህዝቢ ድማ ንጸላኢኡ ኣትሪሩ ይዋጋእን ይስዕር። ንጎይታ እስከ ክብሪ ሃብዎ። የሱስ ጎይታ እዩ። እታ ካልኣይቲ ተድልየኒ፣ ዝገርመኩም እንታይ ይመስለኩም? እቲ እንግሊዝኛ እንድዮም ምትርጓሙ ካብቲ እብራይስጢ ስለ ዝሰኣንዎ ብዙሕ ቃላት ዝጥቀሙ፣ ግን ኩሉ እቲ መጽሓፍ ቅዱስ ስለ ዝገልጾ እየ። እቲ ንኣምላኹ ዝፈልጥ ህዝቢ ክብርትዕን ተመሊሱ ድማ ክዋጋእ እዩ ዝብል። እንታይ ማለት ይመስለኩም? ዲያብሎስ ከም ዝብልኩም ብዙሕ ፈተና ክኸበና ከሎ፣ ብርቱዕ ውግእ ክዋጋኣና ከሎ፣ ንኣምላኽ ዝፈልጥ ሰብ፣ ንእግዚኣብሔር ዝተለማመደ ሰብ ወዲቑ ኣየስተማስልን እዩ። ወዲቑ ንገዛ ርእሱ ሶሪ ኣይገብረን እዩ። ኣነ ወዲቐ፣ ኣነ ተሰይረ፣ ኣነ እናበለ ምስ ርእሱ፣ ኣነ ዶ ዕድል ኣለኒ፣ ኣነ ዶ ርግም ዶ፣ ኣነ ዶ ርግምቲ ኣይብልን እዩ። ንግዚኡ ወላ እንተውደቆ ይትንስእ እሞ እንደገና እዚ ፋይት ባክ ክገብር ይዋጋእ ማለት እዩ። ክርስትያን እቲ ንኣምላኹ ዝፈልጥ ሰብ ሓንሳብ ከውድቐና ይኽእል እዩ። ጻድቕ ሸውዓተ ግዜ ይወድቕ፣ ግን እንታይ ይገብር? ይትንስእ። ተንሲኡ እንደገና ድማ ይዋጋእ። ኣታ ሓወይ፣ ኣንታ ሓፍተይ፣ ክልተ ግዜ ወዲቐ ነይረ፣ ኣጆኻ፣ ክዋጋኣካ እዩ፣ ግና ከይክስዕረካን እዩ። ተንስእ፣ ተዋጋእዮ። ቅዱሳን፣ እቲ ንኣምላኽ ምስ ፈለጥካዮ፣ ንሱ ግዳ ምስ ፈለጠካ፣ ንስኻ ግና ምስ ፈለጥካዮ፣ ምግላጹ ምስ ሃለወካ፣ ኣብ ፈተና ክትህሉ ትኽእል ኢኻ። ነገራት ክጽልምተካ ክእል እዩ። ሓንሳብ ሓንሳብ ቤት ኣምላኽ ጠፊእኻ ኣይትረኣዮም፣ ካብ ኩሎም ደቂ ሰብ ተሓባእ ክመጸካ ክእል። ካብቲ ዝመጸካ መከራ ተላዕለ፣ ካብ ኩሎም ክርስትያናት ትሕቲ ዓራት ደቅስ መጻካ። ኣሽንኳይ ኣብ ቅድሚ ህዝቢ ኣምላኽ ኣብቲ ገዛኻ ከለኻ እኳ ትሕቲ ዓራት ትድቅስ ይገጥም እዩ። ፈተና ምስ በርትዓካ፣ ምስ ጸልመተካ፣ ፈጺምካ ካብ ሰብ ክትሃድም፣ በቃ ብሓደ መገዲ መምጽኻ ብኻልእ ትሃድም፣ ተሓቢእኻ ጸምላይ ከምኡ ይንበር እዩ። ነገር ግን ኣሕዋተይ፣ ንኣምላኽካ ምስ ፈለጥካዮ ግን፣ ምናዳ ግዳ ንሱ ምስ ፈለጠካ፣ ንስኻ ትተብዕ፣ ንስኻ ትብርትዕ፣ ተንሲእኻ ትዋግኦ። ቅዱሳን ተንሲእኹም ተዋግእዎ። ኣትሪርኩም ተቃወምዎ። ንዲያብሎስ ተቃወምዎ እሞ ንሱ ካባኹም ክሃድም እዩ። ዲያብሎስ ይዋጋኣና እዩ፣ ንሕና ግን ኣይንሃድም። ቅዱሳን፣ መጽሓፍ ቅዱስና ብዛዕባ ዳዊት ብዙሕ ክዛረብ ኣይኮንኩን። ሓደ መዓልቲ ኣብ ጺግላግ ግን ምስ መጽእዎ ኣውዲቖሞ እዮም። ኣብክየሞ ዳዊት በኺዩ። ዳዊት ተዋጊኡስ ተሳዒሩ ዘይፈልጥ፣ ኤይ፣ ኤይ፣ ኤይ ኢሉ ከም ሰበይቲ በኺዩ። ሓንሳብ ሓንሳብ ከምኡ ንኸውን ኢና። ፈተና ምስ በርትዖ ሰብ ኮይንዎ ዘይፈልጥ ነገር ይኸውን። ኣዝዩ ከብዶ፣ ኣዝዩ ዓለም ብምሉኣ ብርሃን ከላ ንበይኑ ትጽልምቶ። መጽሓፍ ቅዱስ ግን ዳዊት ምስ በኸየ ግን ተንሲኡ። እቲ ንኣምላኹ ዝፈልጥ ሰብ ይብርትዕን ተንሲኡ ኸ፣ he fight back ገይሩ እንደገና ተዋጊኡ ኣትሪሩ ተቃዊሙ ምርኮ መሊሱ ኣሕዋተይ። ኣምላኽና ምርኮ ዝመልስ ኣምላኽ እዩ ኣሕዋተይ። ከስተማስል ኣይትርእይዎን ኢኹም። ኣነ ዕድለኛ ብዛዕባ ሰበይቱ ተዝነበረ ሰበይቲ እኮ ጠፊኣ ክስቶ እኮ ነይራ፣ ንክስቶ እኮ ረኺበያ፣ ዋይ ዝገርመኩም ኢሉ በተን ኣንስቲ ከዕልል ታሪኽ ዘይኮነሲ፣ ሽዑ እውን እግዚኣብሄር ህያው እዩ። ናይ ቀደም ነገር ኣይሓዝኩም። መጽሓፍ ቅዱስ ናይ ድሕረይ ዘሎ እናረሳዕኩ ናብ ቅድመይ ዘሎ ኸ እንታይ እናገበርኩ ብል እናተመጣጠርኩ ናብታ ዓስቢ ዓወት ጽዋዓ ብክርስቶስ የሱስ እጎዪ ኣለኹ። ዝገርመኩም እናተማጠርካ ፋይት ባክ እናገበርካ እናተቓለስካ ከምኡ ክርስትያን ሓንሳብ ክትወድቕ ትኽእል ኢኻ፣ ጸገም የለን። ተስየ ግን ብዙሕ ግዜ ፈተና ሓሊፈ ኣለኹ ኣነ። ገሊኡ ሲ ኣበይ ኣሎ እግዚኣብሔር ኣምላካ ዘበለካ ከምኡ ትህሉ ትኾኑ ኣሕዋት ኢሎም ማለት። ኩሉ መዓልቲ ግን ክትስየ ክስዕረካ ኢኻ። ተሲእኻ ይስዕሮ። ዝገርመኩም ንኣምላኹ ዝፈልጥ ህዝቢ ይበርትዕን ተመሊሱ ድማ ተዋጊኡ ምርኮ ይመልስ። ኣሕዋተይ ንጎይታስ ክብሪ ሃብዎ፣ ዝምርኮ ዝህብ እግዚኣብሔር የሱስ ክርስቶስ ጎይታ እዩ። እታ ናይ መጨረሻ እታ ደስ ትብል ሎማዓንቲ ብኣ ኢና ንውድእ። ንኣምላኽካ ምስ ፈለጥካዮ ዓለም ምሉእ፣ ዳዊት ንኣምላኽ ዝፈልጦ ነበረ ኮይኑ ዝስምዓኒ። መዝሙር 46 ክትንብቦ ከለኻ ሲ ኣምላኽ ንዓና መዕቆብን ሓይልን እዩ ዝብል። ብጸበባኸ ፍጡን ረድኤት እዩ። ስለዚ ምድሪ እንተተገልበጠት ኣኽራን ብምድሮም እንታይ ተኾኑ ተተናወፁ ንሕና ኣይንፈርህን ኢና። ምኽንያቱ እዚ ኩሉ እግዚኣብሔር መን ምዃኑ ከመይ ዓቢ ምዃኑ ንፈልጦ ኢና። ኣታ ሓወይ ኣንታ ሓብተይ ኣምላኽካ መን ምዃኑ ፍለጦ። ኣምላኽካ ንሰማያት ዝፈጠረ ንምድሪ በጻብዑ ዝሰደረ ማንም ዘይመስሎ ኣብ ሰማያት ድማ ማንም ዘይመሳሰሎ መላእኽቲ ዝግዝእዎ ብዘሎ ስልጣናትን ሓይልታትን ዝግዝእዎ ንሱ ናይ ዘለኣለም ጎይታ፣ ንሱ ናይ ዘለኣለም ንጉስ፣ ንሱ ዘለኣለማዊ በይኑ ጎይታ፣ በይኑ ንጉስ፣ በይኑ ሓያል፣ ኣጋንንትን ሕልቅነታትን እናሰጋለሉ እናቀባጠሩ ዝግዝእዎ። በጋንንቲ ኣይንበክን ኢና። ዲያብሎስ ተንኪፊኒ ኢልና። ዲያብሎስ ተንኪፍካ ተንሲእኻ። እዛ ናይ ሳልሰይቲ ትርጉም እሞ ንዓ ብኣ ክዛረብ እሞ ክንጽሊ ኢና። ተሲእና ንእሽተይ ክንጽሊ ናብ ገዛኹም ጸልዩ። ግዜ ስለ ዝኸደ ምሕረት ግበሩለይ። እቲ ንኣምላኹ ዝፈልጥ ህዝቢ፣ እታ ናይ ኣምሓርኛ እውን ከምኡ እያ ትብል፣ ናይ ትግርኛ። ክብርትዕን ክብዝብዝን እያ ትብል። ዳዊት ዝገበሮ ዓይነት ማለት እዩ። ምስ ተንስአ ዳዊት በዝቢዙ ንብዘላ እስራኤል ዝኸውን ምርኩኡ መሊሱስ፣ ድሕሪ ምርኮ ከዓስ ንብዘሎ እስራኤል ዝኸውንስ ምርኮ መቐሎም እብለና። ዝተርፍ ምርኮ። ሎሚ እንድሕር ገለ ኣሎ ኮይኑ እግዚኣብሔር ምሳና እዩ። ምውጋእ ክዋግኡኻ እዮም ይብለኩም ኣለኹ። ዲያብሎስ ክዋጋኣካ እዩ። ዲያብሎስ ክዋጋኣና እዩ። ነገር ግን ሓንሳብ ሓንሳብ እውን ዘውደቐና ኮይኑ ክስምዓና እዩ። ንኣምላኹ ዝፈልጥ ህዝቢ ግን ይብርትዕን ይገብርን። መጽሓፍ ቅዱስና ደቂ እስራኤል ምስ ጠመዩ፣ ኣዝዮም ምስ ጠመዩ፣ ንሓድሕዶም ቆልዑቶም ክበልዑ ምስ ጀመሩ፣ ሓደ መዓልቲ ኤልሳዕ ቃል ኣምላኽ ይመጾ እሞ፣ ጽባሕ ከምዚ እዋን እዚ ኣብ ሰማርያ እኽሊ ዳርጋ ብጥርሑ ክኸውን እዩ፣ ክሽመት ኢሉ ሕሱር ከም ዝኸውን ምስ ነገሮም፣ እቶም ነገስታት እኳ ምስ ተጠራጠሩ፣ ኣብኡ ቃል ብለና፣ ኣርባዕተ ለምጻማት ግና ነበሩ ብለና። እዞም ኣርባዕተ ለምጻማት ቃል ግዲ ሰሚዖሞ ኮይኖም፣ እግዚኣብሔር ምስ ተዛረበ ከም ዝገብር ስለ ዝሰምዕዎ ይመስሉ፣ ኣብኡ ሞት እዩ፣ ተወፃና ከዓ ሞት ኢሉ። ኣርባዕቲኦም ፍንፉናት እዮም፣ ሰብ ዝሓስቦም የብሎምን፣ ብዙሕ ሰብ ሰላም ዝብሎም የብሎምን። ኣብ እስራኤል ለምጻም ማለት ገና ኣብ መገዲ ከሎ ለምጻም ይመጽእ ኣሎ፣ ለምጻም ይመጽእ ኣሎ ኢሉ ታኒካ ድዩ ድምፂ ክገብር ኣለዎ፣ ሰብ መገዲ ምእንቲ ክርሕቕ ማለት እዩ። ተዘይኮነ ግን ሰባት ብደናጉላ ገይሮም ክቐትልዎ ይኽእሉ እዮም። እዞም ሰብ እዚኦም ግና ሰባት ዝነዓቕዎም እዮም፣ ካብ ከተማ ዘውፅዎም እዮም። ኣብቲ ከተማ እውን ኣይነብሩን እዮም ምስ ሰቦም። ኩሉ ሰብ ዝነዓቖም እዮም። ማንም ሰብ ሰብ ዝቆፅሮም የብሎምን። ኣዝማዶም እኳ ዘርሓቕዎም እዮም ማለት እዩ። ሕብረተሰብ እውን ዝገለሎም እዮም። እዚኣቶም ግን ናብ ሰፈር ሶርያውያን ክኸዱ፣ ጽልግልግ ምስ ኮነ ድማ ናብ ሰፈር ሶርያውያን ክኸዱ ተንስኡ ብለና። ኣብ ወሰን ሰፈር ሶርያውያን ምስ በጽሑ ኸዓ፣ እንሆ ኣብኡ ሰብ ኣይነበረን ብለና። ሕጂ ሰብ መጺኦም፣ ኣብኡ ሰብ ኣይነበረን። ኣትዮም፣ በሊዖም፣ ሰትዮም፣ ወርቂ ሒዞም፣ ኣብቲ ሓደ እውን ከምኡ ምስ ገበሩ፣ መጽሓፍ ቅዱስ ኣብ ታሕቲ እንታይ ይብለና? ካልኣይ ነገስቲ ምዕራፍ 7 እየ ዘንብብ ዘለኹ፣ ቁጽሪ 5ን ቁጽሪ 7ን። እግዚኣብሔር ጽልግልግ ምስ ኮነ ብለና፣ እቶም ሶርያውያን ተንሲኦም ሃደሙ፣ ድንካውንቶምን ኣፍራሶምን ኣእዱጎምን እቲ ሰፈሮም ከም ዘሎ ሓዲጎሞ ነፍሶም ከድሕኑ ሃደሙ ብለና። ሰራዊት ብምሉኡ ናይ ሶርያ እንታይ መሲልዎ? እግዚኣብሔር ናይ ብዙሕ ሰራዊት ድምፂ ኣስሚዕዎም። እቲ ድምፂ ሰራዊት መጽሓፍ ቅዱስ ብለና፣ እስራኤል ንግብፃውያን ንኻልኦት ሰራዊት ተኻርዮም ክበጽሑ ክወሩና መጺኦም ኣለዉ ክሳብ ዝብሉ እቲ ድምፂ ኣዝዩ ብርቱዕ ነይሩ። መጽሓፍ ቅዱስ እቲ ንኣምላኹ ዝፈልጥ ህዝቢ ክብርትዕን ክብዝብዝን ይብለና። ሕጂ ዝገርመኩም እዞም ሰብ እዚኣቶም ዓቕሞም ኣይኮነን፣ ድምፆም ኣይኮነን ወፂኡ። ዝገርመኩም እግዚኣብሔር ግን ንድምፆም ደሪብዎ፣ ንድምፆም ከም ሳውንድ ሲስተም ገይሩ ድምፂ ናይ ሓደ ሰብ ድምፂ ናይ ሓደ ሰራዊት ድምፂ ገይርዎ። ቅዱሳን፣ ንኣምላኹ ዝፈልጥ ህዝቢ፣ ንኣምላኹ ዝፈልጥ ሰብ፣ ሓው ሓብቲ፣ ድምፁ ድምፂ ከም ብዝሒ ሰራዊት እዩ ኣሕዋተይ። ከም ድምፂ ሓደ ህዝቢ እዩ፣ ከም ድምፂ ሓደ ሰራዊት እዩ። ምኽንያቱ እግዚኣብሔር ምስኡ ስለ ዝኾነ፣ ምውጋእሲ ክዋግኡኻ እዮም፣ ነገር ግን ኣይክስዕሩኻን እዮም። ዝገርመኩም፣ ንኣምላኹ ዝፈልጥ ህዝቢ ይትንስእን ይዋጋእን ይብዝብዝን፣ ብሓይልን ብኽእለትን ኣይኮነን፣ ብመንፈሰይ እምበር ይብል እግዚኣብሔር። እቲ ውግእ ናይ ኣምላኽ እምበር ናታትኩም ኣይኮነን። ክልውፁ። እቲ ውግእ ናይ እግዚኣብሔር እዩ፣ ስዕረት ግና ናይ ህዝቢ እዩ ኣሕዋተይ። ስለዚ እምበር ኣብ ውግእኹም ዝዋጋኣልኩም፣ እቲ ውግእና ዝዋጋእ፣ እቲ ቀዲምና ሓሊፉ ዝትንስእ፣ ሰይፉ ድማ ዝመልሕ፣ ውግእ ዝፈልጥ ስሙ ኸዓ እግዚኣብሔር ጎይታ ሰራዊት ምሳና እዩ። ኣምላኽ ያዕቆብ ከዓ እምባና እዩ። ስለዚ ኣይንፈርህን፣ ስለዚ ኣይንስንብድን፣ ስለዚ ኣይነስተማስልን። የሱስ ጎይታ እዩ። ቅዱሳን፣ ንኣምላኹ ዝፈልጥ ህዝቢ ይብርትዕን ይብዝብዝን። ደቂ እስራኤል ተበዝቢዞም ነይሮም። ተበዝቢዝኩም ክትኮኑ ትኽእሉ ኢኹም። ንኣምላኽካ ፍለጦ፣ ክትብዝብዝ ኢኻ። ንኣምላኽካ ፍለጦ፣ ክትማርኽ ኢኻ። ፈጢንካ ማርኽ፣ ቀልጢፍካ ዝመት እዩ ስምካ። እቲ ንኣምላኹ ዝፈልጥ ህዝቢ ይባርኽ እዩ ኣሕዋተይ። ተማሪኽካ ኣሎ ነገራት ተወሲዱ ኣሎ፣ ጸገም የለን። እቲ ንኣምላኹ ዝፈልጥ ህዝቢ ኣትሪሩ ይቃወም፣ ኣትሪሩ ይቃወም፣ ይስዕር፣ ተንሲኡ እንደገና ይዋጋእ፣ ይብዝብዝ፣ ይማርኽካ። ንጎይታ ክብሪ ሃብዎ እሞ ካብ ዘለኹም ሓፍ በሉ። ጎይታ ይባረኽ። ንጎይታ እሞ ክብሪ ሃብዎ። ካብ ዘለና ሓፍ ኢልና እስከ። ብዝሓለፍና እንተሓለፍና እስከ ህዝቢ ኣምላኽ። ንወንጌል ኣይስልችወናን እዩ። ንጎይታ ክንስዕቦ ኢና። ንጎይታ ክነገልግሎ ኢና። ንጎይታ ክንጎየሉ ኢና።